Biniam Girmay was back. Africa was rising, and the first ever black African victory. ሰላም ሰላም፣ ኣብ ውሽጥን ወጻእን ኮይንኩም ዝተፈላለዩ ትሕዝቶ መደባት ነጸብራቕ ቲቪ ምስ ሊድያ በረኸት እትከታተሉ ዝኸበርኩም ተዓዘብትና፣ ከመይ ትኾኑ ኣለኹም? ሎሚ ኣብ ሳልሳይ መድረኽ ዙር ፈረንሳ 2025 ኮይና ኢና ነዚ መደብ እዚ ነካይዶ ዘለና። ነታ ናይ መዛዘሚ ጫፍ ሕንጻጽ ንምብጻሕ በብወገኖም ይማወቱ ወይ እውን ይረጋረጉ እዮም ዘለዉ። ከምዚ ትከታተልዎ ዘለኹም ቢንያም ግርማይ እንታይ ዓይነት ብቕዓት እዩ ከርእየና ብሃንቀውታ ኢና ንጽበዮ ዘለና። ህዝቢ መቸም ኣብ ዝተፈላለዩ መዘናግዒታት እንዳ ሻሂታት ኮይኑ እዩ ከምዚ ትርእይዎ ዘለኹም ንዓወት ቢንያም ብሃንቀውታ ብህንጡይነት ዝከታተል ዘሎ። ከምቲ ባህግን ትጽቢትን ናይ ኩሉ ኤርትራዊ ኣብ ውሽጥን ወጻእን ኮይኑ ንዓወት ቢንያም ግርማይ ብሃንቀውታ ዝከታተሎ ዘሎ ድማ እዛ መዓልቲ እዚኣ ኣርባሒቱ ወይ እውን ዓወት ተምጸሉ መዓልቲ ክትከውን በዓልቲ ሙሉእ ተስፋ እየ። ስለዚ ህዝቢ ኣብ መዘናግዒ ማእከል ሞካምቦ ዝተፈላለየ ጽምብል የካይድ እዩ ዘሎ። ኣብኡ ኮይና ክንከታተሎ ብሓባር ንኺድ። ዲያሞ። ዝኸበርኩም ተዓዘብትና፣ ጌና ውድድር ኣይተዛዘመን ዘሎ። ኣብ መንጎ ምስ ገለገለ ኣብ ብሽክለታ ከዓ ዓሚቕ ኣፍልጦ ዘለዎም ዜጋታት ኣብ መንጎ መንጎ እንዳኣተና ብዛዕባ ዝህሉ ኩነታት ከመይ ኣሎ ክንዕዘብ ኢና። ኣብዚ ሓደ ጋሻ ሒዘ መፅእ ኣለኹ። ሙሉእ ሽምካ ከተላልየኒ? ሰመረ ሚካኤል፣ ሓደ ካብቶም ናይ ቅድም ብሽክለታ ካብ ነዊሕ ዓመት ዝተዓዘብኩ፣ እንደገና ከዓ ክቱር ፍቕርን ትዕዝብትን ዘለኒ። ሓራይ ሰመረ፣ ናይ ሎሚ ግን ብፍላይ ድማ ነዛ ቅድሚ ገለ ደቃይቕ ዘጋጠመት ክስተት ብዛዕባ እስከ ኣትኩር ኣቢልና ክንዛረብ። ኣብታ ናይ 61 ኪሎ ሜተር ትግበር ናይ ኢንተርሚዲየት ናይ ቅጽበት ውድድር ጃስፐር ፊሊፕሰን ካብ ትጽቢት ወጻኢ ተሰይሩ ካብ ጸወታ ክእለ እዩ ዝመስል ዘሎ ከም ዝንሪኦ ዘለና። እስከ ማዕረ ክንደይ እዩ ነቲ መቐረት ናይ ብሽክለታ ብፍላይ ከምዚ ክንሪኦ ዝሓገና ኣብ ዝሓለፈ እዋን እውን ምስ ቢንያም ዳርጋ ሓያል ምትሃላልኽቲ ነታ ቀጠልያ ማልያ ንምውሓስ ዘካየድዎ ጻዕሪ ርኢና ኢና። እስከ ማዕረ ክንደይ እዩ ኣብ ጸወታ ንቢንያም ኣርባሒ ወይ ድማ ነቲ ጸወታ ንቀጠልያ ማልያ ንምውሓስ ዝግበር ቅልስ ከኣ ማዕረ ክንደይ እዩ ክሃስዮ ዝኽእል ወይ ከርብሖ ዝኽእል? እስከ በዚ ክትንትነልና። ምናልባት ከምቲ ክትብልዮ ዝጸናሕኺ ሊድያ፣ ቢንያም ግርማይ ከምቲ ኩሉ ትፈልጦ ማለት እዩ ዓሚ ብልዑል ብቕዓትን ብልዑል ዓብላልነት ናይ ነጥብን ናይ ቀጠልያ ማልያ ክኸውን ከሎ፣ ለብዘበን እውን ከምቲ ብዙሕ ትጽቢት ዝተገብረሉ ኣብ ናይ ቀዳማይ ደረጃ ተራኣይነቱ ክጎድል ተራእዩ። እንተኾነ ግን ኣብዚ ናይ ሕጂ 2025 ወርሒ 7 ዕለት 5 ቀዳም መጋረጅኡ ዝቐንጠጠ ኣብታ ቀዳመይቲ መዓልቲ ካልኣይ ደረጃ ክሕዝ ከሎ ደረጅኡ ኣበይ ከም ዘሎ ዘርእየካ እመት ማለት እዩ። ስለዚ ቢንያም እቲ ዝሓለፈ 6 ወርሒ ዝሓለፈ ብምልአን ኣብ ጸወታታት ኣብ ዝገብረለን ናይ ቀዳማይ ተርናይቱ ወላ እኳ ጉድል እንተበለ ብቕዓቱ ግን ኣብ ከመይ ደረጃ ከም ዘሎ እዛ ናይ ትማሊ ዝሓለፈ ዝረኣናያ ናይ ቀዳም ማለት እዩ። ኮይኑ ግን እዛ ናይ እዚኣ ሳልሳይ መድረኽ ኣብ ድንኩከር እትዛዘም ማለት እዩ 178 ኪሎ ሜተር ዳርጋ ናብ ናይ ሹካ ተቓደደምቲ ተባሂሎም ዝግለጹ፣ ኣብኦም ከዓ ከም በዓል ቲም ሚለር፣ ጆናታን ሚላን፣ ቢንያም ግርማይ፣ ካልኦትን ተቐዳደምቲ ልዑል ግምት ተዋሂብዋ ዘሎ እያ። ድሮ እኳ ነቲ ውድድር ዳርጋ 130 ገለ ኪሎ ሜተር ተላዒልዎ ኣሎ፣ ተሸፊኑ ኣሎ። ተሸፊኑ ኣሎ። ኣብዛ ናይዛ መንጎ ዝተገብረት ናይ ኢንተርሚዲያት ናይ ቅጽበታዊ ውድድር ክኢላ ጃስፐር ፊሊፕሰን ብመውደቕቲ ክእለ ተራእዩ ኣሎ። ብኡ መንጸር ከኣ ነቲ መቐረቱ ኣጉዲልዎ ክኸውን ዝብል ግምት ኣለኒ። ብትኽክል ከኣ ከጉድሎ እዩ። ምናልባት እንተዝህሉ ነይሩ ንቢንያም ዝበለጸ ነይሩ ኮይኑ ዝስምዐኒ። ኮይኑ ግን ተኣልዩ ኣሎ ካብዚ ውድድር ማለት እዩ። ስለዚ ቢንያም ንቀጠልያ ናይ ምውሳድ ዘለዎ ትኽእሎ ዝያዳ እቲ ባብ ንዑ ዝገፍሐሉ መስለኒ። ሎሚ እውን ዝኾነ ይኹን መሰናኽል እንተ ኣጋጢሞ ነታ ናይ ቀጠልያ ናይ ምልባስ ኣብ ዝባኑ ልዑል ተረኣይነት ኮይኑ ይስምዐኒ ማለት እዩ። ጽቡቕ። እስከ ብሓፈሻ ክንሪኦ ከለና ኣብ ቀዳማይ መድረኽ ከምቲ ዝረኣናዮ ዓቢ ተስፋ ዝህብ እዩ ካልኣይ ምውጻእ ናይ ቢንያም። ወላ እኳ ነታ ብጫ ክኽደና ብዙሕ ተስፋ፣ ብዙሕ ሃንቀውታ ጌርና። ምኽንያቱ ቀጠልያ ዝሓለፈ ዓመት ኣርኢና እዩ። እታ ነጠብጣብ እውን ኣብ 2014 ገዲም ተቐዳዳማይ ዳርጋ ገዲም እዩ ኮይኑ ዘሎ። ዳንኤል ተኽለ ሃይማኖት ኣርኢና እውን ነይሩ እዩ ንዓ። ሕጂ ነታ ብጫ ዝያዳ ኣተኩሮ ዝገበረ እዩ ነይሩ። ይኹን እምበር ወላ እኳ ቀዳማይ ኮይና የውፃእ፣ እቲ ዘርኣየና ብቕዓት፣ እቲ ዝነበሮ ሓይሊ ተወዳዳርነት መቸም ኣብ ዝመፃ መድረኻት ነታ ቀጠልያ ውሕስቲ ከም ዝገብራ ተስፋ ዝህብ ኮይኑ እዩ ዝስማዓኒ። እስከ ሓፈሻዊ ክትሪኦ ከለኻ ዛጊት ክሳብ እዚ ሰለስተ መድረኻት ከይድዎ ዘሎ ኩነታት ቢንያም ከመይ ትገልጾ? ባዕሉ ብዝሃቦ ንእሸይ ክውስኸሉ ማለት እዩ። እወ። በቲ ናቱ ቁፅሪ ኣብቲ ናይ ሳይንሳዊ መገዲ ማለት እዩ ኣብ ፅቡቕ ደረጃ ወይ ከዓ እቲ ዝፈልጦ እሱ እቲ ATP፣ FTP ወይ ከዓ እቲ ፓወር ኢሎም ዝገልፅዎ እቲ ቁፅሪ ካብ ዝሓለፈ ዓመት ሕጂ ዝያዳ ከም ዝወሰኸ ባዕሉ ቃሉ መስኪርዎ እዩ። ብዓብዪ እውን ዝሓለፈ ቀዳም ኣብ ዝረኣናሉ ማለት እዩ ነቲ ዝነበረ ክሮስዊን ምስቶም ኣለዉ ዝበሃሉ ብሉፃት ናይ ዓለምና ተቐዳደምቲ ኣብ ቅድሚት ተረኣይነቱ ብቕዓቱ ኣብ ከመይ ከም ዘሎ ዘርእየካ እዩ። ስለዚ ንኹሉ ነገር ተፃዊሩ እንደገና ድማ ምስቶም ኣለዉ ዝበሃሉ ናይ ዓለምና ናይ GC ተፃወትቲ ምስኦም ኣብ ምስሓብ ወይ ድማ ንፀወታ ኣብ ምቕላስ ተረኣይነቱ ኣብ ቅድሚት ክትሪኦ ከለኻ ብቕዓቱ ኣብ ዝለዓለ ጥርዚ ከም ዘሎ እዩ ዘርእየካ። ስለዚ እታ ናይታ ቀጠልያ ኣብ ምውሓስ 90 80 ሚእታዊ ናይ ምውሳድ ትኽእሉ እዛ ሎማዓንቲ ጃስፐር ፊሊፕሰን ደይምህላው ሓደ ክስታይ እዩ። ብኡ መንፀር ከዓ ቢንያም ግርማይ ካብቲ ዝሓለፈ ዓመታት ርኢናያ ደይንፈልጥ ወይ ከዓ ኣብ ነፍሲ ወከፍ ኤርትራዊ ዝባን ተለቢሳ ደይትፈልጥ ፃዕዳ ማልያ ብምልባሱ ከዓ ሓደ ምስክር ወይ ከዓ ሓደ ኣብነት ናይ ፅቡቕ ኣብ ደረጃ ምህላው ማለት እዩ። ስለዚ ናይ ቢንያም ግርማይ ወላ ሓንቲ ንዓይ መግለፂ የብለይን። ሎማዓንቲ ብሩኽ መዓልቲ ውዒሉ ኣብቲ ናይቲ ዝግበር ናይ ቅጽበታዊ ውድድር ተረኣይነቱ ምስቶም ቀዳሞት ደረጃ ኮይኑ ክወፅእ ሕልመይ ናይ ኩሉ ዜጋ ናይ ኩሉ ቅድም ኣፍቃሪ ስፖርት ብዓብዪ ኢኻ ነታ ናይታ መድረኽ ዝለዓለ ግምታት ዘለኒ እየ ሊዱ። ጽቡቕ፣ ኣዝዩ ደስ ዝብል ትንታነ እዩ። እስከ ምልስ ከብለካ ኣብ ናይ ትማሊ ዝነበረ ውድድር፣ ብፍላይ ድማ እታ ኣብ መንጎ ኢንተርሚድየት ዝነበረት ናይ ቅጽበታዊ ውድድር፣ ቢንያም ምስ ናይ ሊድል ትሬክ ተቐዳዳማይ ጆናታን ሚላን ድማ ዘካየድዎ ቅድድም ርኢናያ ኢና። ይኹን እምበር ድሕሪ እታ ሕንጻጽ ምስ ሰገሩ ዝተራእየ ናይ ጎነጽ ዝተሓወሶ ዘረባታት፣ ብፍላይ ከኣ ብወገን ሚላን ብዙሕ ዘረባታት ነይሩ እዩ ኣብ መንጎ ምስ ቢንያም። እስከ ብድሕሪኡ ዝሰዓበ ኣብ ማሕበራዊ መራኸቢታት እውን ከምዚ ዝረኣናዮ ብዝሒ ኤርትራዊ ደጋፋይ እቲ ልዑል ሃገራዊ ፍቕርን ክብርን ኣብ ልዕሊ ቢንያም ዘለዎ ካብ ምርኣይ ዝሓለፈ ወገን ሒዝካ ናይ ምጽራፍ ብዙሕ መልእኽታት ኣብ ምስዳድ ትማሊ ተራእዩ ብብዝሒ። እስከ ነዚ ኣጋጣሚ ከ ብገመይ ትገልጾ? ናትካ መረዳእታ እንታይ ኣሎ ኣብዚ? ብዓይኒ ስፖርት እየ ክገልጾ። ብዓይኒ ስፖርት ክትገልጾ። ብዓይኒ ስፖርት ክገልጾ ከለኹ፣ ጆናታን ሚላን ንቢንያም ግርማይ ናይ ኣንጸርጽሮትን ናይ ኢድ ምስንዳውን ተርእዮታት ተራእዩ ነይሩ። እወ። እንተኾነ ግን፣ እቲ ንእሽተይ ናይ ምጽጋዕ ወይ ድማ እቲ ነጥቢ ዝበዝሕ 20፣ 15፣ 17 ዝበዝሕ ነጥቢ ተበሊዑ እንከሎ፣ ከምኡ ዓይነት ውድድር ጌርካ ነታ ክሳይ ምስ ቢንያም፣ ጆናታን ሚላን፣ ከምኡውን ብሬን ኮከር እቲ ናይ ምንሕናሕ ክሳብ እቲ መጠረሻ ብምርኣይ ጆናታን ሚላን ዝተዋሓጠሉ ኣይመስለንን ማለት እዩ። እወ። ብኸምኡ ምኽንያት ንቢንያም ግርማይ ናይ ምጽርጻር ባህሪ ኣርእዩሉ። እንተኾነ ግን ኣብቲ ናይቲ መጠረሻ ስፖርታዊ ጭውነት ብዝመልኦ ማለት እዩ ጆናታን ሚላን ንቢንያም ግርማይ ይቕሬታ ሓቲትዎ እዩ። እወ። ስለዚ ዘጋጥም ነገር እዩ። ብኻልእ ገለ ዘይኮነ ኣብቲ ስፖርት እቲ ስኻ ክትገብሮ ዝግበአካ ሓንሳብ ንእሽተይ ብዘይፍላጥ ምስ ዝጎድል ከምዚ ዓይነት ባህሪ የጋጥም እሞ ብኻልእ ኣይንረዳእ። በቲ ስፖርታዊ ጭውነት ክንሪኦ ከለና ግን የጋጥም እዩ። ኣጋጣሚ እታት ኣምፂና ክንጠቅስ ንኽእል ኢና። ኣብ ሓደ እዋን ናትናኤል ብርሃነ ምስ ናይ ቤልጂማዊ ተፃዋታይ፣ ቫን ግሬክ ናይ ቤልጂማዊ ተፃዋታይ ከምዚ ኣጋጣሚታት ኣጋጢሙ ነይሩ። ስለዚ ከምዚ ዓይነት ክስተት ክኽተት ከሎ እቲ ስምዒትና ተቋፃፂርና ንሕና እውን እቲ ክገብሮ ዝግባእ ነገር ኣይውደቐና፣ ካልእ ኣይኾነና። Exactly. ስለዚ እዛ ትማሊ ዝተረኣየት ኣጋጣሚ ንእሽተይ ካብቲ ናይ ስፖርታዊ ፍሕፍሕ እሞ በዚ ነገራት እዚ ክንደሃል ክነብል የብልና። ብዓብዪ ኸ እቲ ስፖርት ኣብ ንሕድሕዶም ዘሎ ስጥመት ከ ኣብቲ መጠረሻ ስፖርታዊ ጭውነት ስለ ዘርእዮ ብከምዚ ዓይኒ ክርኤ እየ ዝደሊ ኣነ ሊዱ። ብሓፈሻ ኸ ንህዝቢ ብፍላይ ነቲ ተዓዛቢ ደጋፊ ኣብ ደገ ዘሎ ካብ ስምዒት ውፅእ ኢልካ ነዚ ነገር ክረአ እንታይ ምበልካዮም? ስፖርት ኩሉ ግዜ ኣብ ሜዳ እዩ ዝተርፍ ወይ ኣብታ ዝተፃወትካላ ክውዳእ ኣለዎ እዩ ዝበሃል በቲ ናይ ስፖርት ሳይንስ እዚ ክግለጽ ከሎ። እንታይ ርእይቶ ኣለካ? ብፍላይ ነቶም ብዙሓት ኣብ ደገ ንከምዚ ዓይነት ነገራት ኣወዓዊዖሞ ዘለዉ ዜጋታትና እንታይ መልእኽቲ ተሕልፈሎም? ኣብዚ እንታይ እየ ክብል ደሊ፣ ካብ ምሒር ናይ ዓወት ህንጥይነት፣ ካብ ምሒር ናይ ዓወት ድሌት፣ ካብቲ ንሕና ንደልዮ ነገር ኢና ንሕና ንጽበ። ኮይኑ ግን እቲ ድሌትና፣ እቲ ስምዒታትና ኣብ ውሽጥና ጌርና እቲ ክገብሮ ዝግባእ ነገር ቢንያም ብምግባሩ ጥራይሲ በዚ ክንዓግብ ኣለና። ቢንያም እቲ ዝኣኺሉ ተሪፍ ነገር ይገብረልና ስለ ዘሎ እቲ ስምዒት ኣብ ቦትኡ ሃልዩ ማለት እዩ። ይተሓንኮል የብል ገለ ብዘየገድስ እቲ ክገብሮ ዝኽእል ነገር ብምግባር ጥራይ እኹል ስለ ዝኾነ ካልእ ዝመጽእ መሓለኻታት ካልእ ዝመጽእ እንተታሲ ናብ ስምዒት እቲናሲ ኣብ ዘይተደለየ ነገር ካብ ምባል ምቑጣብስ ኣገዳሲ ኮይኑ ይስምዓኒ። ጽቡቕ፣ ገና እዚ ውድድር ኣይተዛዘመን ዘሎ። ክሳብ ዝዛዘም እውን ብሓደ ክንህሉ ኢና፣ ኣብ ውሽጢ ኮይና ክንከታተሎ ኢና። ዝያዳ እዚ ናይ ህዝቢ ስምዒታት እውን እንዳገንፈለ እዩ ዝኸይድ ዘሎ። ብዝሒ ካብ ቀዳመይቲ መዓልቲ ናብ ካልኣይቲ መዓልቲ፣ ካብ ካልኣይቲ መዓልቲ ናብ ሎሚ ሳልሰይቲ መዓልቲ ብዝሒ ተዓዛቢ፣ ብዝሒ ኣብ ከምዚ ፓብሊክ ቦታ ኮይንካ ንምርኣይ ተወዳዲቡ ህዝቢ ይተኣኻኸብ ኣሎ። ብዙሓት ካብ ደገ ዝመፁ ኤርትራውያን ገያሾ እውን ኣብዚ ክንርኢ ጸኒሕና። ብሓፈሻ እቲ ሙድ ዓብይ እንዳዓበየ ዝኸይድ ዘሎ ወይ እውን እንዳማሞቐ ዝኸይድ ዘሎ ኮይኑ ይስማዓኒ ንዓይ ከም ሊድያ። ናትካ ትዕዝብቲ ካብዚ ከመይ ይመስል? ኣብ ነፍሲ ወከፍ ሻሂ ቤት ከይደ ክርኢ ከለኹ ማለት እዩ፣ ከምዚ ዓይነት ናይዚ ክሳይ ክንሪኦ ከለና እቲ ስምዒት ዋንጫ ዓለም ከም ምርኣይ ገይሮም እዮም ዝርእይዎ ዘለዉ። እሱ ኸዓ እንታይ እዩ? ቢንያም ግርማይ። ቢንያም ግርማይ ምስ ፈጥሮ ቅድሚኡ እቶም ዓበይቲ ኣሕዋቱ ከም በዓል ኦሎምፒካዊ ዳንኤል ተኽለሃይማኖት፣ መርሃዊ ቅዱስ፣ ናትናኤል ብርሃነ ዝፈጠርዎ ወይ ከዓ ዝኸፈትዎ ባብ እሱ ኸዓ ብዝያዳ ብድርብ ማለት እዩ ነቲ ዓወት ስለ ዘራጉዶ ስለ ዘረብሖ ነፍሲ ወከፍ ኣፍቃሪ ቅድድም ብሽክለታ ሃገር ካብ ግዜ ናብ ግዜ ቁፅሩ እናወሰኸ ቁፅሩ እናዓበየ ኣብ ነፍሲ ወከፍ ገዛ ኣቲኻ ኣብ ትርእየሉ መሊኡ ፈሲሱ ይጸንሓካ። ስለዚ ካብ ነፍሲ ወከፍ ቀዳመይቲ ካልኣይቲ ካብ ሳልሰይቲ ናብ ራብዐይቲ ክኸይድ ከሎ እቲ ቁፅሪ እናበዝሐ እናዓበየ ኣብ ኣፍ ደገ ኮይኑ እዩ፣ ካብ ውሽጢ ሓሊፉ ኣብ ኣፍ ደገ ኮይኑ እዩ ዝሪኦ ዘሎ። ብኡ መንፅር ድማ ሓንቲ መድረኽ ኣብ ዝዕወተሉ ኸዓ ከምቲ ዓሚ ዝረኣናያ ማለት እዩ ዝያዳ ቁፅርን ዝያዳ ተዓዛብነት ናይቲ ብሽክለታን ከዓ በዚ ኣጋጣሚ ጎሊሑ ዘይረኣየሉ ምኽንያት የለን። ጽቡቕ፣ የቐንየለይ ሰመረ ሓወይ። ብሓደ ኮይና ክሳብ መዛዘሚ ብሓደ ክንጸንሕ ኢና። እሺ። ሰናይ ምክትታል ይግበረልና። እሺ። ሕራይ፣ እሺ። ሕራይ እምበኣር ዝኸበርኩም ተኸታተልትና፣ ከም ትሪእዎ ዘለኹም ሳልሳይ መድረኽ ዙር ፈረንሳ 2025 እዩ ዝካየድ ዘሎ። ኣብ መንጎ እቲ ውድድር ከኣ ከም መዛነዪ ከም ትሪእዎም ዘለኹም በብሓደ ኣጋይሽ እናምጻኹ ቃለ መሕትት ከካይድ እየ። እስከ ሙሉእ ሽምካ ከተላልየኒ። ሽመይ ኣማኑኤል በርሀ በሃል። ኣብ ኣስመራ ከተማ ተወሊደ ዓብየ። ተጻዋታይ ኩዕሾ እውን ነይረ። ምስ መን ጋንታ ነይርካ? ጋንታ ኣይነበረንን፣ ግን ናይ ኣውራጃ ኣስመራ፣ ናይ መጀመርያ ናይ ኣውራጃ ኣስመራ ተጻዊተ ከይደ ማለት እዩ። ኦኬ፣ ኣብ ግዜ መግዛእቲ ማለት እዩ? ኦ፣ ኖ፣ ድሕሪ መግዛእቲ። ብ94 ማለት እዩ። ኦኬ። 94፣ 94። ብዞባ ምስ ቆመት ኤርትራ ማለት እዩ። ብዞባ ምስ ቆመት ኤርትራ። እወ። ሽዑ ናይ ዞባ ማእከል ተቐዳዳማይ፣ ናይ ዞባ ማእከል ኩዕሾ ተጻዋታይ ነይርካ? ተጻዋታይ ነይረ፣ እወ፣ ተጻዊተ። ብሉጻት ኮይንና ነይርና ናይ ኣስመራ ማለት እዩ። እወ፣ ጽቡቕ። ክሳብ ከና መጨረሻ መጻወታይ ማለት እዩ። ቀጺለ ግን ካብኡ ከይደ ግን ዳርጋ 30 ዓመት ኸውን ኣብ ኣሜሪካ ኣብቲ ናይ ስፖርት ፌደሬሽን ኣባልነት ነይረ። ተጻዋታይ ከኣ ነይረ ናይ ጋንታ ሲያትል ኣዱሊስ ትበሃል ሓያል ጋንታ ተራእያ ዘይትፈልጥ። ብጣዕሚ እየ ዝገርመኪ ነይራትና ማለት እዩ። ኣሰይ፣ ጽቡቕ። ዋንጫታት ወሲድና ብዙሓት ኣቢልና ማለት እዩ። ኣማኑኤል ወዲ ኣስመራ ብሉኒ። ኦ፣ ቤላ። እወ። ኤማ ሓወይ፣ እንኳዕ ብደሓን መጻኻ። ከም ዝሪኦ ዘለና ክራማት እዩ ዘሎ፣ ናይ ዕረፍቲ ግዜ እውን ንዓኹም ካብ ስራሕ ይኹን ካብ ናይ ትምህርቲ ግዜ ንደቅኻ፣ ስድራ ቤት ኩሉ ንስድራ ክትርኢ ኢልካ ኢኻ መጺኻ ኣለኻ። እወ። ጽቡቕ ኣጋጣሚ ኮይኑ ቱር ዲ ፍራንስ ይካየድ ኣሎ። ብጣዕሚ። በዚ ኸኣ ናይ ዋላ ዓሚ ኸኣ ምሳኺ ነይረ እኮ ኣብዚ። ተሳኢልና ምስ ዳግም ዓሚ ኸኣ መጺአ ነይረ። እወ። ዳግም ተራኺብና ኣለና ማለት እዩ። እወ። ጽቡቕ። እስከ ኤማ ሓወይ፣ ብሓፈሻ ከም ዝሪኦ ዘለና ሳልሳይ መድረኽ በጺሑ ኣሎ ዙር ፈረንሳ 2025። እስከ ብሓፈሻ ጦብላሕታኻ ኣብዚ ውድድር ከመይ ትሪኦ? ዙር ፈረንሳ ንኤርትራውያን ብምንታይ ትገልጾ ንስኻ? ዙር ፈረንሳ ኤርትራውያን ሓደ ተቐዳዳማይ ኣቲና ዘሎ። እቲ ሓደ ተቐዳዳማይ ገበል ኮይኑ ንኩሉ ሰብ ኣኪሉ፣ ወኪሉ ንህዝቢ ኤርትራ ክብል ሓደ ጸሊም ክትርኢ ከለኻ፣ ሓብነታዊ ብጣዕሚ እዩ ዝስምዓኒ። ብጣዕሚ እየ፣ እዚ ኸኣ ነዚ መስርሐይ ካብ ስፖርተኛ ምዃነይ ነዚ ባዕለይ ኣስሪሐ እየ ደምፅኦ። ዓሚ ሓንቲ ካልእ ኣስሪሐ መፅየ ነይረ። ኣብዚኣ ንኣዕሩኽተይ ተማሊአሎም ማለት እዩ። እዚኣ ከዓ ባዕለይ ዲዛይን ገይረያ ማለት እዩ። ዲዛይን ገይረያ። እዚ ጎብለል እዩ ዘሎ ሕጂ። እቲ ጎብለል ዘሎ ከዓ እዚ ከዓ ናይዚ ከዓ ክንገልፆ ክንክእል ኣለና። ናይ ብሓቂ ኣሌክሳንደር ኢሳቅ ካብ ኒውካስል፣ በዚ ወገን ከዓ ቢንያም ግርማይ ኢንተርማርሼ። ሰለስተ ጎል መሰእተዎ ኣብ ሓንቲ ፀወታ እዩ። እዚ ከዓኒ 33 ግዜ ምስ ወፃ እዩ። ክልቲኦም እዮም ከምዚ ኢሎም ዘለዉ። ሰለስተ ስላሴ። ሰለስተ፣ ኩሉ ስላሴ ገይሮሞ። ብጣዕሚ ዝገርመኪ፣ ኣነ ነዚ ባህጊ ኣለኒ። ባህጊ ስለ ዘለኒ፣ ስፖርት ከዓኒ ብጣዕሚ እየ ዝፈቱ ስፖርቲ። ኣይ ዊሽ ደቀይ እውን ናብኦም እየ ዘብሎም ዘለኹ። እዚ ከዓ ወደይ እዩ። ጽቡቕ። እስከ ብሓፈሻ ቱር ዲ ፍራንስ ኣቐዲሙ ከም ዝረኣናዮ እውን ናይ ቢንያም ግርማይ ብቕዓት ኣብዛ ናይ ሎሚ መድረኽ ጥራይ ዘይኮነት ንበይኑ ተወዳዲሩ ዘሎ። ኣብ ዝሓለፈ ዓመታት ዳርጋ ኩሎም እዞም ፕሮፌሽናል ተቐዳደምትና በብእብሮም ተናኺፎሞ እዮም ንዙር ፈረንሳ። እስከ ብሓፈሻ ዙር ፈረንሳ ንኤርትራውያን ተቐዳደምቲ እንታይ ፍሉይነት ኣለዋ ትብላ? ብሓፈሻ ብድምር ካብ ዳንኤል ተኽለሃይማኖት ጀሚርካ ክሳብ ናይ ቢንያም ግርማይ ዓወታት ናይ ትማል ናይ ሎሚ ነዚ ኩሉ ኣብ ግምት እቲኻ እስከ። ከምቲ መጀመርያ ዝበልኩ እንድዩ እቲ ሓደ ምዃኑ እንደ ኢለ ቀፂለ ነይሮም እዮም፣ ካብ ቅድሚኡ ነይሮም እንድዮም። ኣብዚ ዘብፅሓና ጎብለል ኮይኑ ብጫ ማልያ ዝወሰደ፣ ቀጠልያ ማልያ ዝወሰደ ግን መጀመርያ ግዜ እዩ። ንቢንያም ብጣዕሚ ኢና ንሕበነሉ። ቱር ፍራንስ ከዓ ንዝመፅእ ዘሎ ግዜ ከዓኒ ብዙሓት ኤርትራውያን ንክካፈሉሉ እዚ ማዕፆ ዝተኸፈተሉ ግዜ እዩ። ተኸፊቱሉ እዩ ዘሎ። ኣጆኻ ይብሎ ነዚ ዘሎ ህዝቢ ከዓ፣ ነዚ ተፃዋታይ ሓያል ተፃዋታይ ዘሎ ኣለውና። ብርቱዓት እዮም ዘለዉ። ዋላ ከም ቢንያም ተደይመፁ እውን ካብ ቢንያም ዝቀዳደሙ ከም ቢንያም ኣለውና። ሕጂ እዚስ ፅቡቕ ተኸፊቱ ኣሎ። ቱር ፍራንስ ኤርትራ ኤርትራ ኢሎም ንመጀመርያ ግዜ፣ ኣነ ሕጂ ኣሜሪካ እየ ዝቕመጥ። በዓል ስትሮንግ እዮም ዝበሃሉ ነይሮም፣ ሓያላት ናይ ኣሜሪካ፣ ብጫ ኣርምስትሮንግ። ሕጂ እሱ ዝተዛረቦ ዘረባ ተዝሪኦ፣ ዓይን ሓንቲ መዓልቲ ንኤርትራ ክሪኣ እየ ዝበለሉ ግዜ ኣነ እኳ ዝሓለፈ ዓመት ከምኡ ኢሉ ተዛሪቡ ነይሩ። ተዛሪቡ ኣብታ ኣነ ዝበለት ናይ ሬድዮ ማለት እዩ። ንኤርትራ ትበሃል ስበያ ትርከብ ደላ ኢሉ ዝተበሎ ማለት እዩ። ኣርምስትሮንግ ሲ ንፈልጦ ኢና። ሓያል ክስታይ ኣብ ኣሜሪካ ስለ ዝኾነስ ብኸምኡ ፈሊጥናዮ። እሞ ከዓ ስፖርትስ ንሕና ብሽክለታ ኣብ ደምና ስለ ዘሎ ናይ ኣሜሪካ ብሽክለታስ ንርኢ ነርና ማለት እዩ። ኣርምስትሮንግ ሲ ብዛዕባ ኤርትራ ሲ እንታይ እዛ ኤርትራ ትበሃል ኢሉ ዝሓስበላ ግዜ እዩ መፂኡ ዘሎ። ተኸፊቱ እቲ ማዕፆ ማለት እየ። እስከ ብሓፈሻ ከም ኣብ ወፃኢ ሃገር ትነብር ዜጋ መጠን ከም ኤርትራዊ ብሓፈሻ ቢንያም ኣብ ዝሓለፈ ዓመት ዘንፀባረቖ ብቕዓት ብፍሉይ ሎሚ ድማ ኣብ ምድራዕ እዩ ዘሎ ከም ዝንሪኦ ዘለና። እንታይ ይፈጥረሉ ነቲ ደሎ ኤርትራዊ፣ ክሳብ ክንደይ እዩ እቲ ርድኢት ምስቶም ምሳኹም ዝነብሩ ናይ ዝተፈላለየ ሃገር ዜጋታት እቲ ዝምድና ከመይ ነገር ከመይ እንዳኾነ መፅዩ? ድሕሪ እዚ ናይ ቢንያም ንሃገሩን ንኣህጉሩን ደድመቐሉ መድረኻት ዝተፈጥረ ከመይ ትሪኦ እስከ ብሓፈሻ? ከመይ ኣብ ሪኦ ዝተፈላለየ መስለኪ? ጽፍሕታት ናይ ስራሕ። እወ፣ ስፖርት እንድዩ፣ ስፖርት ኸኣ ኣላላይ እዩ። እወ። ኣላላይ ስለ ዝኾነ፣ ብዙሓት ዘይፈልጥዋ ንኤርትራ፣ እዋ፣ ኣለዉ። ሕጂ ኣነ ሰራሕተኛ ኣብ መሳርሕተይ ኣለዉ። እወ። ቪድዮ እየ ዘርእዮም ነይረ። ቪድዮ እዚ፣ ሕጂ ብላክ ኣሜሪካን ኣሎ ምሳይ ዝሰርሕ። እወ። The first black in the history ኢለ ከርእዮ ከሎ፣ "Are you serious?" ዝበለሉ ግዜ ኣሎ፣ ምሳይ ዝሰርሕ ኣሎ። ብራዘርታይ እንድሕር ዘይዋ ኮይኑ ብራዘርታይ ኢና ንብሎ። እወ። ደቂ መሳርሕታ። ስለዚ ሲ መላለዪ እዩ ኮይንና ዘሎ። ኣብኡ ደይንፍለጥ፣ "Where you from?" ክብሉና ከለዉ፣ "Eritrea." "What is Eritrea?" "You know what is Ethiopia?" ኢና ንብል መጀመርያ ማለት እዩ። ነይሩ። ሕጂ ነይሩ። እወ። ሕጂ ብዛዕባ ቢንያም ከተዕልሎም ከለኻ፣ ስፔሻሊ ካብ ዩሮፕ ክመፁ ከለዉ፣ ኣብ ኣሜሪካ ብዙሕ ናይ ብሽክለታ ደሓን እዮም፣ ግን ካብ ዩሮፕ ክመፁ ከለዉ ንሶም ናይ ቱሪስት ኢና። ኣብ ኤውሮፓ ስለ ዝካየድ እቲ ዝካየድ፣ ቱር ዝበሃል እወ። ቅድድማት ሕጂ ኣብ ኣሜሪካ እንድያ ንዝቕመጥ፣ ኣብ ኣሜሪካ ብዙሕ ናይ ብሽክለታ ደሓን እዮም። እወ። ግን ደላሊ ኢና ንሕና። እዚ he's from Eritrea, this guy is from Eritrea. He's serious። ከምዛ ሕጂ ቪድዮ ደርኣኽዎ ድብለኪ ዘለኹ የፋልጠና ኣሎ ማለት እየ። ብጣዕሚ። NBA፣ ኣሜሪካን ፉትቦል ገለ እዩ ፍሉጥ ኣብ ኣሜሪካ። ኣሜሪካ፣ እወ። እዚታት ብዙሕ ፍሉጥ ኣይኮነን። ወይ ፉትቦል ብጣዕሚ፣ ስፔሻሊ ፉትቦል ብጣዕሚ ስታይል፣ ግን እዚ ግን ፈርስት ብላክ፣ ፈርስት ብላክ እዩ ተባሂሉ። Yeah. Not only Eritrean, the first black ተባሂሉ፣ ናይ ኩሉ። The whole black American ከማን they so proud ዝብለኪ። Yeah, ናይ very proud ዝኾኑሉ ኣለዉ። ሕጂ ምስ ኣዕሩኽተይ ኣለዉ ናተይ ጸለምቲ ዝብለኪ ዘለኹ። ናይ ብሓቂ። ከርእዮም ከለኹ they so proud. Are you serious? Black American in 70 some years ዝብልሉ ግዜ ስለ ዘሎ፣ እዚ ዊን ተዓብዪ እዩ። እቲ ጉያ ምቕዳም ደይኮነሲ ምልላይ ኣላሊና እዩ ክብለኪ እየ። Thank you ቢንያም ንብሎ። ናይ ብሓቂ፣ ናይ ብሓቂ። ኣዝየ ዘመስግነካ፣ ኣዝየ ዘመስግነካ ስለቲ ግዜኻ። ክሳብ እታ መዛዘሚ ደላ መድረኽ ከኣ ብሓደ ኮይና ክንሪኣ ኢና ማለት እዩ። ጽቡቕ ዕድል ንምነ ንቢንያም በዚ ኣጋጣሚ። ኣጆኻ በርትዕ። እዚኣ ናይ መጨረሻ እያ። ትማል ርእየያ እንዴ ቁሩብ ጃክስ ፋክስ ኮይና። ሕጂ ቢንያም ሓወይ ኣጆኻ ዕድል ንዓኻ፣ ኣምላኽ ምሳኻ ይኹን። መጀመርያ ብሰላም ወዳእዮ። ካልኣይ ከኣ ዓወት ናርእየና። ኩሉ ግዜ ሕጂ ዓወት ጥራይ ክንጽበ የብልናን። ብጥዕንኡ ምምጻእ፣ ካብ ምስባር፣ ካብ ምውዳቕ ምድሓን ማዕረ ክንደይ እዩ ኣርባሒ። ምኽንያቱ ጸወታ ገዲፉ ካብ ምውጻእ ዝኸፍእ ክሳራ የለን። እወ፣ እቲ ግድን ዓወት ደይምጸእ ኢልና ክንጽበ የብልናን መስለኒ። የብልናን፣ እወ፣ ኣላሊና፣ የኺሉ ኣላሊና እዩ። በቃ፣ ንዑ ትሰማዕ ኣጋጣሚ ክትከውን ጥራይ ተስፋ ክንገብር፣ ሕራይ። ንምነ እዩ። እወ፣ እቲ ዘረባ። ተባዕሊ፣ ተባዕሊ። ሕራይ እምበኣር ዝኸበርኩም ተኸታተልቲ ነጸብራቕ ቲቪ ምስ ሊድያ በረኸት፣ ከምዚ ትከታተሉና ዘለኹም ኣብ ሳልሳይ መድረኽ ዙር ፈረንሳ 2025 ኮይና ኢና ነዚ መደብ እዚ ነካይዶ ዘለና። ኣብ ጎደና ሓርነት ዘወር እንዳበልና ህዝቢ ኣብ ከመይ ስምዒት፣ ኣብ ከመይ ህሞት ከም ዘሎ ኢና ንከታተል ዘለና። ኣብ ከባቢ ባር መብራት ዝጸንሑና ዜጋታት ኢና ካብታ ቦታኦም ናብዚኣ ስሒብና ኢና ኣምጺናዮም ዘለና። እስከ ሽምኩም ከተላልዩኒ በብሓደ ዕድል ንዓኹም ክበኩም። ኦኬ፣ ኣነ ገርግሽ ምነሊክ እበሃል። እዚኣ ከምዚኣ ዶ ክገብራ? ሕራይ። ኣነ ገርግሽ ምነሊክ እበሃል። ኦኬ። ኣብ ስፖርት ኮሚሽን 10 ዓመት ዝሰራሕኩ እየ። ኦኬ። ውድድር ብሽክለታ ካብ በዓል የማነ፣ ካብ በዓል ዮናስ ብምልኦም ዝነበሩ፣ ምስኦም እንዳተጓዓዝኩ ትሬኒንግ ዘግብር ዝነበርኩ ሰብ እየ። እዋ። ቢንያም ግርማይ ምስ ወደይ ብሓንሳእ ኣብ ስፔኮ ዝጻወቱ ዝነበሩ እዮም። ስምኦን ገበተ ዝበሃል እዩ እቲ ወደይ። ኦ፣ ገበተ። እዋ። ሕጂ ብጣዕሚ ቢንያም ግርማይ ከም ወደይ እየ ኣነ ዝሕብሕቦ። ሕጂ ድማ 100 ካብ 100 ንሕና ከኣ ነዚ ዓወታት ናቱ ንኽንርኢ ኢና ንምነ። እዋ። ሙሉእ ኣፍሪቃ። ናይ ብሓቂ። ንሕና ኤርትራ ጥራሕ ዘይኮነስ ሙሉእ ኣፍሪቃ። ስለዚ እዚ ንምነዮ ዓወታት ድማ ብሃንቀውታ ንጽበዮ ዘለና ሙሉእ ዓወት ክኾነልና ተስፋ ንገብር። እንሻላ። እስከ፣ ነዊሕ እዋን ኣብ ብሽክለታ ኣፍልጦ ከም ዘለካ መጠን ከምዚ ከተዕልለኒ ዝጸናሕካ ብሓፈሻ፣ ብቕዓት ቢንያም ግርማይ ኣብ ዝሓለፈ ዓመት ሎሚ እውን ዘሎ ቢንያም ኣብ ቱር ዲ ፍራንስ ምምጽኡ ንዓኻ ወይ ከዓ ንብሙሉኦም ሆርሳ ተረብ ሃገርና ዘለዉ ተቐዳደምቲ፣ ናይ ዞባ ማእከል ተቐዳደምቲ ይኹኑ ናይ ዝተፈላለያ ዞባታት ኤርትራ ተቐዳደምቲ ክሳብ ክንደይ ጸላዊ ኮይኑ፣ ከመይ ኸ ዘሎ እቲ ኩነታት ሕጂ? እወ፣ ብሓቂ ኣብ ሃገርና ብናይ ብንያም ግርማይ ጠመተ ብምሉኡ እቲ ዘሎ ብዚ ብሃረርታን ብመንፈዓትን እናተቓለሱ ይቕጽልዎ እዮም ዘለዉ። ከም በዓል ብንያም ግርማይ ዝኣመሰለ ከዓኒ ብዙሓት ከነፍሪ ምዃንና ይርዳእኒ ኣነ። እወኒ። ንሕና ዘድልየና እንታይ እዩ ጥራሕ ትኽክል ዝኾነ ናይ ውድድር ክዳለወሎም ከም ዘለዎ ጥራሕ ኢና ንሕና። እወኒ። ኣብ ውሽጢ ሃገር። ኣብ ውሽጢ ሃገርና። ስለዚ ብዙሓት ከነፍሪ ምዃንና ኣነ ብጣዕሚ እየ ዝጽበ ዘለኹ። ሕጂ ከዓ ብንያም ግርማይ ከዓኒ ሓገዝቲ ቁሩብ ዋዕዲ ኣለውዎ ኣብቲ ዘለውዎ ጋንታ። ብናቱ ጉልበትን ብናቱ ቃልስን እዩ ኣብዚ ደረጃ እዚ ዝፃወት ዘሎ እምበር ካብቶም ጋንትኡ ተሪፍና ኢና ንሕና። እዋነ። ዳርጋ ናይ ውልቂ ተቐዳዳማይ ኮይኑ ዘሎ። በቃ ኤግዛክትሊ። ጋንታስ የብሉን። እስከ ብሓፈሻ ነቲ ዘሎ ድኻማት ባዕሉ ሸፊኑ ኣብ ቀዳማይ መድረኽ ዙር ፈረንሳ 2025 ዘርኣየና ካልኣይ ኮይኑ ክዕወት ምኽኣሉ እውን ቀሊል ነገር ኣይኮነን። ሓቂ። ብቕዓት ናይ ቢንያም ኣብ ኮንዲሽን ከም ዘሎ ወይ ኣብ ጽቡቕ ቁመና ከም ዘሎ እዩ ዘርኢ ኮይኑ ይስማዓኒ ንዓይ። እዋ። እስከ ብሓፈሻ እዚ ዘሎ ኩነታት ብፍላይ ድማ ትማሊ ኣብዛ ካልኣይቲ መድረኽ ክዕወተላ ኣይከኣለን። እዛ ሳልሰይቲ መድረኽ ከዓ ከምቲ ዝረኣናዮ ኣብታ ናይ 61 ኪሎ ሜተር ናይ ቅጽበታዊ ውድድር ዝገበርዋ ጃስፐር ፊሊፕሰን ከም ዝረኣናዮ ናይ ኣልፓቺን ወዲቑ ሓደጋ ኣጋጢሞ ተኣልዩ ኣሎ ካብቲ ጸወታ። ካብ ጸወታ። እስከ ማዕረ ክንደይ እዚ ጽልኡ ብፍላይ ድማ ነታ ቀጠልያ ማልያ ንሱ እዩ ወኒንዋ ዘሎ። ቢንያም ድማ ብኻልኣይ ደረጃ ብ15 ነጥቢ ድሒሩ ካብኡ እዩ ደሎ። ሕጂ እዚ ዕድል እዚ ንቢንያም ማዕረ ክንደይ እዩ ኣርባሒ? ነቲ ዓውደ ስፖርት ኸ ማዕረ ክንደይ እዩ ዝጸልዎ? ኣርባሒ እዩ። ሎማዓንቲ መቸም ገለ ውፅኢት ክህበና ንፅበ ኢና ዘለና ሕጂ። ስለዚ እቲ ካልኣይ ሒዝዎ ዝነበረ ደረጃ ኣብ ቀዳማይ ደረጃ ክመፅእ ኢና ተስፋና። እዋኒ ግን ኣምላኽ ይሓግዘና ብፅቡቕ ንክውዳእ። ሎማዓንቲ ቀጠልያ ክንወስዳ ንኽእል ዶ ትብል? ተስፋ ኣለና። ተስፋ ኣለና። ግምት ክንወስድ ኢና። ክንወስድ ኢና። ክንደይ ሚእታዊት? ኣደ 100 ካብ 100 እየ ዝብል። ቤላ፣ ቤላ፣ ቤላ። ሕራይ ሼር ክንገብራ እዚኣ። እሺ። ሙሉእ ሽምካ ክትነግረኒ? ስመይ ዮናስ ሃይለ ተኽለ ሚካኤል ዝበሃል። ዝነጥፈሉ ዓውዲ ኣትሌቲክስ እዩ። ከምኡውን ኣብ ኣትሌታት ተቐዳደምቲ ብሽግለታን ኣብ ምሕጋዝ እየ ዝነጥፍ። ኣብ ናይ ምሕደር ናይ ማናጀራት ምምፃእ፣ ከምኡውን ኣብ ዝተፈላለዩ ጋንታታት ምእታው። እቲ ቀንዲ ስራሐይ እኳ ኣብ ሚኒስትሪ ጥዕና እዩ። ዓውዲ ኮምፒውተር ሳይንስ። ኦኬ። ኣብቲ ናብቲ እንዳበልካ ንኩሉ ተዋህድ ኣለኻ ማለት እዩ። ማልቲታስክ። ጽቡቕ። ብዙሕ ግዜ ተራኺብና ኢና፣ ብፍላይ ኣብ ሻምፒዮን ኤርትራ ኣብ ዝካየደሉ ውድድር ብዙሕ ግዜ ብከባቢና ይርእየካ እየ። እስከ እቲ ውዕውዕ ፍቕሪ ናይ ስፖርት ዘለካ ብሓፈሻ ስፖርት ብኸመይ ዓይኒ ኢኻ ትጥምቶ? ብዓብዩ እውን ከም ኣትለት ምዃንካ መጠን ብየናይ ዓይኒ ትሪኦ እስከ ንገረኒ። ስፖርት ኣነ ከም ባህሊ እየ ዝሪኦ። ሓደ ጥዕናዊ ጥቕምታት ኣለዎ፣ ካልኣይ ካብ ብዙሕ ነገራት ከዓ ክእርመካ ስለ ዝኽእል ጠቓሚ እዩ። ጥዕናኻ ይኹን ካልእ ናይ ወላፊ ነገራት ክእርመካ ስለ ዝኽእል ስፖርት ምስራሕ ሲ ሓደ ጽቡቕ ነገር እዩ ኢለ እየ ዝሓስብ። እስከ ምልስ ከብለካ ናብዚ ህልው ኩነታት ከም ዝሪኦ ዘለና ኣኻኺብና ዘሎ ዙር ፈረንሳ 2025 ንቢንያም ግርማይ ኣገዲምና ኢና ነካይዶ ዘለና ከም ኤርትራውያን። እስከ ጠመተኻ ብድምር ንስፖርቱ ንዕሙቕ ኢልካ ከም ትፈልጦ ዜጋ መጠን ናይ ቢንያም ግርማይ ብቕዓት ብሓፈሻ ተደሚሩ ክረአ ከሎ ብኸመይ ትገልጾ? ቢንያም ናይ ወርልድ ቱር ተመክሮ ስለ ዘለዎ ኣዝዩ እንዳመቀረ እዩ ከም ነቢት ዝኸይድ ዘሎ። ስለዚ ኣብዚ ውፅኢት እዚ እውን ዓብዪ ውፅኢት ክንሓፍስ ኢና እየ ዝፅበ። ቀጠልያ ኮይኑ ጥራይ ደይኮነስ ዋላ ስቴጃት እውን ብዙሕ ስቴጅ ሓደ ኣርባዕተ ሰለስተ ዝኾኑ ስቴጅ እውን ክንስዕር ዝብል ግምት እዩ ዘለኒ ብናተይ። ብሓፈሻ ከምዚ ክንሪኦ ዝፀናሕና እውን ፊሊፕሰን እቲ ቀንዲ መቀናቕንቲ ቢንያም ግርማይ ኣብ ዝሓለፈ ዓመት ብዙሕ ሓያል ምትህልላኽ ዝነበሮም መቀዳድምቲ ሕጂ ብማህሰይቲ ካብ ፀወታ ደለ ኮይኑ እዩ ዝስማዓካ። ኣብ ዳግም ንሪኦ ኮይኑ ኣይስማዓካን እዩ። ማዕረ ክንደይ ነቲ መቐረት ናይ ስፖርት ክፀልዎ ዝኽእል፣ ንቢንያም ከ ማዕረ ክንደይ ከርብሖ ዝኽእል? ንቢንያም ረብሓ ኣለዎ፣ እንተኾነ ግን ብፅቡቕ ነገር ክኸውን ነይርዎ። ንፊሊፕሰን ምሕረት የውርደሉ። መወዳድርቲ ክህልወካ ከዓ ፅቡቕ ነገር እዩ። ብመጉዳእቲ ክፍለየካ ከሎ ሰብ ከዓ ፅቡቕ ኣይኮነን። ግን እንተኾነ ኣብ ሓፂር እዋን ተመሊሱ ክንሪኦ ከዓ ተስፋ ንገብር። እስከ ናትካ ከም ትፅቢትከ ቢንያም እዚ ኣጋጣሚ እዚ ንዕኡ ክሳብ ክንደይ ኣርባሒ ክኸውን ይኽእል ወይ በዚኣ ፕረዲክት ዝገበርካዮ ወይ ብዝተነበኻዮ? ኣዝዩ ኣርባሒ እዩ። ምኽንያቱ ቫንደርፑል ብጫ ሒዝዋ ስለ ዘሎ ኣብ ናይ ስፕሪንት ዝገብሩ ተወዳደርቲ ኣይክህልዎም እዮም። ኣተኩሮኦም ኣብ ብጫ እዩ ክኸውን። ስለዚ ንቢንያም ኣዝዩ ብሉፅ ዝኾነ ዕድል ረኺቡ ኣሎ። ሎማዓንቲ እውን ቀጠልያ ናይ ምኽዳን ዕድሉ ኣለና ኢለ እየ ድኣምን። ክህልወና እዩ እውን። ስለዚ ፅቡቕ ዕድል እየ ድብል ንቢንያም። እስኪ ብሓፈሻ ኣብ ናይ ትማሊ ዝነበረ ካልኣይ መድረኽ፣ ብፍላይ እታ ኣብ መንጎ ናይ ኢንተርሚዲየት ዝነበረት ናይ ስፕሪንት ቅድድም ዝተራእየ ንጥፈታት ኣሎ። ኣብ መንጎ ቢንያም ግርማይን ጆናታን ሚላን ናይ ሊድል ትሬክ ኣብ መንጎኦም ዝተራእየ ምጉርፋጥ ዝመስል ንጥፈታት ነይሩ። እስከ ነዚ ነገር እዚ ብኸመይ ክትገልጾ ትኽእል? እወ ነይሩ እንድዩ። ድሒሩ ሚላን ብዝገበሮ ናይ ይቕረታ ምሕታት ግን ንኹሉ ነገር ደምሲስዎ ስለ ዝኾነ ይቕረታ እንድሕር ሓቲቱ ከዓ ኣብ ስፖርት ዘጋጥም እዩ። ሕርቃን እውን ክኸውን ይኽእል እዩ። ክገልጾ ምዃኑ እቶም ጋንታ እውን ፒሳን እዚ ሜለን ስለ ዘሕደግናዮ እዮም ክብሉ ተሰሚዖም ዘለዉ። ካብ ኩሎም ጀሚርካ እሱ ጥራይ እውን ኣይኮነን፣ ወላ ህዝቢ ኣብ ደገ ዝነብር ኣብ ማሕበራዊ ገጻቱ ከይተረፈ ብዙሕ ጸርፊ ይኹን ምቅሻሽ ዝተፈላለየ መልእኽታት እዩ ክሰድድ ውዒሉ ትማሊ ምሸት ብፍላይ። እስከ ነዚ ነገር እዚ ኸ ንስኻ ከም ሓደ ስፖርተኛ ንስፖርት ሳይንስ ብዝግባእ ትፈልጥ እንታይ መልእኽቲ ኢኻ ተመሓላልፎ? ህዝብና ከመይ ነዚ ነገር እዚ ሃንድል ክገብሮ ኣለዎ? እወ ሚላን ክገብሮ ኣይነበሮን። ንምድሃል እውን ክኸውን ይኽእል እዩ። ነቲ ዝመፅእ ካብ ቢንያም ዝግበር መጥቃዕትታት ንኸይብዳህ ኢሉ ድሂልዎ ንክፀንሕ ኢሉ ክኸውን ስለ ዝኽእል ብዙሕ ኬር ከይገበረ ናብቲ ዘለዎ ዕማማት ክቕፅል እየ ዝምነየሉ። ብዝኾነ ግን ናይ ፃዓዱ ባህሪ ከምኡ እዩ። ካብ ፃዕዳ ትፅበዮ እዩ። ፀሊም ክበልፆም ኣይደልዩን እዮም። ሕጂ ቢንያም ወሊሑ ብምውፅኡ ከዓ በሊፅዎም ኣሎ። ስለዚ ኣብ ዓይኖም ኣትዩ ኣሎ። ፅቡቕ። እሞ ትፅቢትካ ነዛ ቀጠልያ ማልያ በዛ ናይ ሎማዓንቲ ንሪኦ ዘለና ኣጋጣሚ ክሳብ ክንደይ እዩ ቢንያም ተዓዊቱላ ክወፅእ ዝኽእል ዝብል ግምት ኣለካ? ኣለኒ። ምኽንያቱ ኣብ ፅቡቕ ቁመና እዩ ዘሎ። ምስቲ ትማሊ ናይ ብርኩ ኣጋጢምዎ ዝነበረ ግን ኣብ ሎማዓንቲ ክንሪኦ ኢና እስከ ኣብ ከመይ ከም ዘሎ ክንመዝን ማለት እዩ። እምበር በዚ ዘለዎ ብቕዓት ፅቡቕ ከም ዘሎ እየ ዝርእዮ ዘለኹ ቢንያም። ብፍላይ ኣብ ሊድ ኣውት ምግባር ኣብ ክለቡ ብዙሕ ድህሰ ዘሎ ኮይኑ ይስማዓካ ቢንያም። ኣብዚ እንታይ ሪኢቶኻ? እወ፣ እቶም ክለብ ከምቲ ዝድለ ኣብ ብቕዓት ክሕግዝዎ ኣይከኣሉን ኣለዉ። ውልቃዊ ብቕዓቱ እዩ ዘርኢ ዘሎ። ምስ ናይ ጋንታታት ተሓዊሱ እዩ ዝኸይድ ዘሎ። ስለዚ ቁሩብ ሃስያ ክህልዎ እዩ። ግን ኣብ መንጎ ከዓ እንታይ ዓይነት ለውጥታት መፅእ ከዓ ክንሪኦ ኢና ሓቢርና። ስለዚ በዚ ዘለዎ ብቕዓት ክሕግዞ ኣምላኽ ብዘይገለ መጉዳእቲ ናብ ቀጠልያ ማልያ ከም ናይ ዓሚ ክሕጉሰና ኢና ንፅበ ዘለና። በቃ የኒ ሓወይ ኣብ ዓወት የራኽበና። ኣሜን። ንዑ ጥዕም ኣጋጣሚ ከዓ ይግበራ እዚኣ። ኣሜን፣ ኣሜን። ሕራይ እሺ፣ thank you። ሕራይ እምበኣር ዝኸበርኩም ተኸታተልቲ ነጸብራቕ ቲቪ፣ ምስ ሊድያ በረኸት ከምዚ ክትከታተልዎ ዝጸናሕኩም ሳልሳይ መድረኽ ዙር ፈረንሳ 2025 ብዓወት ቲም ሚለር ካብ ክለብ ሶዳል እዩ ተዓዊትላ ዘሎ ነዛ መድረኽ እዚኣ። ቢንያም ግርማይ ድማ ሻድሻይ ኮይኑ እዩ ኣብዚ ውድድር ኣትዩ ዘሎ። እስከ ብዛዕባ እዚ ሓፈሻዊ ተረኺቡ ዘሎ ውጽኢት ኣብዚ ሓደ ጋሻ ዓዲመ ቃለ መሕትት ከካየደለይ። እስከ ሙሉእ ሽምካ? ሱራፌል በየነ። ኦኬ። ካብ ማእከል ካርታን ሓበሬታን ኤርትራ። ሕራይ ሱራፌል፣ እስከ ብሓፈሻ ከምዚ ክንከታተሎ ዝጸናሕና፣ እቲ ውድድር ኣዝዩ ምትህልላኽ ዝዓብለሎ እዩ ኮይኑ፣ ብፍላይ ኣብቲ ናይ ቅጽበታዊ ደረጃ ምስ በጽሐ፣ ሓፈሻዊ ትዕዝብትኻ ከመይ ይመስል ብዛዕባ እዚ ዝጸንሐ ኩነታት? ገለ ክትብለና። ኣዝዩ ከቢድ ነይሩ። ኣብ ኢንተርሚድያት ነበረት ናይ መበል 110፣ መበል 120 ኪሎ ሜትር ልክዕ ኤግዛክትሊ ኣይዝክራን እየ። ሓደጋ ነይራ እያ። እቲ ቀንዲ መተሃላለኽቲ ጃስፐር ፊሊፕሰን እታ ቀጠልያ ማልያ ወዲዋ እንከሎ እዩ በዚ ሓደጋ ተፈልዩ። ሕጂ ናይ ቅድም ብሽክለታ ኩሉ ሻዕ ንሓደጋ ቅሉዕ ኢኻ። ብሰላም ምውዳእ እቲ ዝዓበየ ነገር እዩ። ብዓብዩ ፊሊፕሰን ዘጋጠሞ ርኢና ኢና። ዳርጋ መስበርቲ እዩ ኣጋጢሞ ተኣልዩ። ኣበን ከምቲ ዝድለ ቮላታ ኣይረኣናን። ድሕርቲ ሓደጋ ብራይን ኮካርድ፣ ቢንያም ግርማይ፣ እቲ ካልእ ካልእ ገዲፎማ፣ ዮናታን ቢላን በይኑ እዩ ገይሩ። ኣብኣ 20 ነጥቢ ከሲቡ። ድሕሪ 60 ኪሎ ሜትር እዛ ናይ መወዳእታ እታ ዲሳይሲቭ ትበሃል ሞመንት፣ እዛ ናይ መወዳእታ እሞ ኸኣ ኣብዚኣ ሰዓረ 50 ነጥቢ ዝወስድ። ንቀዳማይ 50፣ ንኻልኣይ 30፣ 20 እንዳበለ እዩ ዝወርድ። ሕጂ ኣዝያ ኣኽሳቢት እያ እዚኣ። ናይ ጋንታ ስራሕ እዩ። ናይ ጋንታ ስራሕ እዩ። ኩሉ ግዜ እሱ እዩ። ናይ ጋንታ ስራሕ እዩ። ቢንያም ግርማይ ተነጺሉ እዩ ጸኒሑ። ኣብ ምጅማር 10 ኪሎ ሜትር ቅድሚ እታ ፊኒሽንግ ላይን ኢንተርማርሽ ብምሉኦም ዳርጋ ሓሙሽተ ሽዱሽተ ሰባት ተሪሎም ጽቡቕ፣ ኣዝዩ ጽቡቕ ፖዚሽን ሒዞም ርኢናዮም። ሊድ ኣውት ክገብሩ ጸኒሖም። ሊድ ኣውት። ሴፍቲ እያ ንሳ ሕጂ። እወ። ሴፍቲ። ኣብ ማእከል፣ ኣብቲ ውሑስ ቦታ፣ ኣቢልካ፣ ኣብ ውሑስ ቦታ፣ እወ። ኣብ ውሑስ ቦታ ተጽንሖ እሞ ኪሎ ሜትራት እንዳሓጸረ ክኸድ ከሎ ቦታ ተቓሊስካ፣ ኣውሒስካ፣ ዊዝን እታ ናይ መወዳእታ 1 ኪሎ ሜትር ኣብ ተድሊ፣ ኣብቲ ዝድለ ቦታ ትበጽሖ። ሕጂ እንታይ ርኢና? ናይ ሊድል ትረክ ባዕሎም ሱዳን ሎቶ ናይ ሎሚ ዕዉት። ካልእ ካልእ እተን ጋንታታት ጽቡቕ መስርሕ እየን ሒዘን ነይረን። ተገዲመን እየን ኣብኡ። ተገዲመን፣ እታ ትሬን እዮም ዝብሉዋ፣ እታ ላይን። ሕጂ ኣብዚ ኩሉ ሻዕ እንታይ እዩ ዘጋጥም? ወሽ ማሽን ይበሃል እዩ። ሓደ ሓይሊ በዚ ጸንሕ፣ ትኽ ኢሉ በዚ ጸንሕ፣ ካልእ ሓይሊ መጺኡ በዚ ይጎብጥ እዩ። ምትዕንፋጽ ይረአ ሽዑ። ትዘወር እያ ከምዚ። ሕጂ ኣብ ከምዚ ኢንተርማርሽ ክሳብ ሕጂ ምናልባት ናይ ስምዒት ነገር ክኾን ይኽእል እዩ። ክሳብ ሕጂ ኣብቲ መወዳእታ ኪሎ ሜትር ቢንያም ግርማይ ክንጸል ንሪኦ ኣለና። ኩሉ ግዜ እወ፣ ግዳይ ይኸውን። ንሪኦ ኣለና ክንጸል። ኣብታ ናይ መወዳእታ እታ 1 ኪሎ ሜትር፣ 800 ሜትሮ፣ 500 ሜትሮ በይኑ ኣብ ናይ ሊድል ትረክ ክኣቱ ፍትን፣ ኣብኡ ቦታ ስኢንካ ናብ ትኸይድ፣ ናብ ትኸይድ፣ ናብ ትኸይድ ሃልክ ኣለዎ። ትሃልኽካ። ትኽ ኢላ ጸንሐት ላይን፣ እቲ ትሬለ ሰብ ኣብታ ላይን ኣጽኒሕካ ክኸይድን ቦታ ስኢኑ ናብቲ ናብቲ በበይኑ እዩ። በበይኑ እዩ። ሕጂ ናይ ምስቲ ጽንሕ ሃልኪ እታ ናይ መወዳእታ እታ ትኽ ዝበለት ሕንጻጽ እያ ነይራ፣ ግን ኣብኡ ብዙሕ ሃሊኹ እዩ። ሚላን ሚለር ኣብ ጽቡቕ ቦታ ጸኒሖም ስዒሮማ። ማስ ቀዳማይ ናይ ፎቶ ፊኒሽ እያ ጸኒሓ። እቲኦም ካልኦት ጸኒሑ ኸኣ በብሓይሊ፣ በብጽናሕካ እያ ትመጽእ እሞ ቢንያም ኣብ መወዳእታ ቁሩብ ሽዑ ድኻም ከም ነበሮ ይርዳእካ። ድኻም ጸኒሕዎ። ምኽንያቱ ዋላ ምስኡ ነበሩ ድሓር ክብገሱ ከለዉ ናይ ዩኖክስ ነይሩ፣ ራብዓይ፣ ሓምሻይ፣ ሻድሻይ ዝኣትዉ ዋላ ፊል ቡሃስ ናይ ባህሬን ፍሬሽ እዮም ጸኒሖም፣ እቲ ሓይሊ ይረኣየካ። ሻድሻይ ከምቲ ንደልዮ ቀዳማይ ስለ ንደሊ እምበር ሻድሻይ እውን ዓወት እዩ። እስከ ብሓፈሻ ንዕኡ ኣብ ግምት ኣእቲኻ፣ ንዘለዎ ብዙሕ ድኻማት፣ ክለብ ኢንተርማርሼ ከምቲ ዝድለ ፋንክሽናል ኮይና ተገልግል ዘላ ኮይና ኣይትረኣየካን። በዚ ንዕዘቦ ዘለና ዳርጋ ካብ ዝሓለፈ ዓመት ኣትሒዝካ፣ ናብዚ ውድድር ናይ ብሓቂ፣ ነቲ ስልቲ ኣጸዋውታ ቱር ዲ ፍራንስ ተረዲኣቶ ትመጽእ ዘላ ኮይና ዶ ትስማዓካ ከም ክለብ? ኢንተርማርሽ ካብተን 18 ክለባት እያ፣ ካብተን ወርልድ ቱር፣ እተን ዝለዓላ ዲቪዥን ወርልድ ቱር ክበሃል ከሎ ስኒ እተን 18 እተን ዝለዓላ ክለባት እየን። ካብተን 18 ሓንቲ እያ። ደረጃ ፕሮፌሽናሊዝም ሰርሕ ጋንታ እያ። ሕጂ ምናልባት ብስምዒት ኖ ስራሕ ኣይትገብርን እያ ዘላ ገለ ክትብል ከቢድ እንድዩ፣ ከቢድ እዩ። ዓባይ ጋንታ ካብተን ዝበለጻ ክለባት ካብተን 18። ያ፣ ኣገልግሎታ ኣብዚ ንሪኦ ዘለና ኣሎ፣ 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 ኣሎ። ሕጂ ኣብኡ እንድየ ከምቲ ንደልዮ ክሳብ 10 ኪሎ ሜትር ሽዱሽተ ሰባት ተሪሎም ነይሮም። ቢንያም መበል ሻድሻይ ኣብ ውሑስ ቦታ ነይሩ እዩ። እንዳጸበበ ክመጽእ ከሎ ሓደ ተርፍ፣ እቲ ሓደ ተርፍ፣ እቲ ሓደ ተርፍ። ናይ መወዳእታ 2 3 ኪሎ ሜትር ቢንያም ዳርጋ በይኑ እዩ ዝቃለስ ነይሩ ቦታ። ናብቲ ኸይድ ቃልሲ እዩ። ምናልባት ኣብ ካሜራ ቀሊል ኮይኑ ክሰምዓና ክእል እዩ። 60 ኪሎ ሜትር ፐር ኣወር እንዳተዘወረት፣ 60 ኪሎ ሜትር ኣብ ሰዓት እቲ ስፒድ። ቦታ ደሊኻ ናብቲ ናብቲ ክትብል ኣዝዩ ከቢድ እዩ። ሕጂ ከምቲ ዝለ ሊዳወት ልክዕ ኣብቲ ዝለ ቦታ ዘብፅሑ ሰብ ክሳብ ሕጂ ኣይረኣናን። እንታይ እዩ ዝገብር ዘሎ ቢንያም? ተጓኒፁ ተቓሊሱ ኣብ ናይ ካልእ ጋንታ ካብኡ ትፍትን ኣይጥዕምን። ኣጓፋት እንዳተረኸበ። ከምኡ እዩ። ሕጂ ኣብኡ ሃልክኻ ኣለዎ ኣብኡ። ብጣዕሚ ትሃልኻ፣ ብጣዕሚ። ምኽንያቱ ትኽ ኢልካ ክትከይድን ናብቲ ፀፋዕፋዕ፣ ናብቲ ክትከይድ፣ ናብቲ ክትከይድ፣ ብጣዕሚ ዋጋ፣ ብጣዕሚ፣ ብጣዕሚ። ሕጂ ዓመት ሙሉእ ተዳልዮምሉ ዝኣተዉ ውድድር እዩ። እንታይ ዓይነት ተቐዳደምቲ እዮም ኣብኡ ዘለዉ ኣብታ ጋንታ? ምናልባት ምስቲ ዓቕሚ ናይታ ጋንታ ክኾን ይኽእል ዶ? ምናልባት እታ ዝዓበየት ክትገብራ ትኽእል እዚኣ ክትኮን ትኽእል እያ። ካልኦት ዝበለፁ ሊዳውት ከተምፅእ እኮ ትኽእል እያ። ንኣብነት ስኒ በዓል ካቨንድሽ፣ ካልእ ካልእ ዘምፅዎ ዓወታት ሊዳውት፣ ናይ ሊዳውት ማስ እቲ መሪሑ ዝውፀካ ሰብ ተራ ኣዝዩ ጉሉሕ እዩ ነይሩ። በዓል ማርክ ሬንሾው ስኒ ዳርጋ ዝሓለፈ 30 ክንደይ፣ 35 ናይ ካቨንድሽ ዓወት። ኦኬ። ሕጂ ክንዲ ዝኽብለኪ ኣይክእልን፣ ግን ልዕሊ ፍርቂ ሬንሾው ምስኡ ነይሩ እዩ። ኣብ ገለ እዋን ቀዳማይ ካልኣይ ዝኣተውሉ ነይሩ እዩ። እቲ ናቱ ሊዳውት፣ ሊዳውት። ኣብ ገለ እዋን ስኒ ኣብ ሸንዘሊዘ ነበረት ናይ ፓሪስ ቀዳማይ ካልኣይን ዝኣተውሉ ነበሩ። ሬንሾውስ ሊድ ኣውት ኮይኑስ ቆሪፅዋ ፅቤሩ ዘዊሩስ ቀዳማይን ካልኣይን ኣትዩ። ሕጂ ዝተራራየ ሕጂ ናይ ሊድ ኣውት። ሕጂ ናይ ካልእ ዋላ ናይ ሱዳን ናይ ትሬክ ሕጂ ሊደል ዝረኣናዮም። እቶም ሊድ ኣውት ኣብ ካልእ ጋንታ ከይዶም ዋላ ስፕሪንተራት ክኾኑ ይኽእሉ እዮም ማለት እዩ። ይረኣየካ እዩ። እዋ፣ ኣብቶም ሊድ ኣውት ኣብ ካልኦት ጋንታታት ዘለዉ ስኒ ኣብ ካልእ ጋንታ ከይዶም ኣብ ትሕት ዝበለት እቲ ናይ መወዳእታ ስፕሪንተር ክኸውን ይኽእል እዩ። ሕጂ ክሳብታ ናይ መወዳእታ 500፣ 400፣ 300፣ 200 ዘብፅሓካ ተተረኺቡ ኣዝዩ ብሉፅ ነገር እዩ። ንሕና ግን ከምኡ ይረኣና ሕጂ። ናይ መወዳእታ 3 ኪሎ ሜተር፣ 2 ኪሎ ሜተር፣ 1 ኪሎ ሜተር በይኑ እንድሕር ተነፂሉ ንሪኦ ተኾይና፣ እዚ ሃጓፍ ይረኣየካ እዩ። እስከ ብሓፈሻ ምስ ዘሎ ብቕዓት ቢንያም ግርማይ ከ እስከ ብውልቁ፣ ኣብ ዝሓለፈ ዓመት ዘርኣየና ብቕዓት ብዙሕ ግዜ ተተንቲኑ እዩ። ምስ ሕጂ ዘሎ ኩነታት፣ ነዘን ዝተረፋ ዘለዋ መድረኻት ከ ክሳብ ክንደይ እዩ ናይ መድረኽ ዕዉትን ኣውሓሲ እታ ቀጠልያ ማልያን ኮይኑ ክዛዝመልና ዘሎ ፕሮባቢሊቲ ወይ ተኽእሎታት ብኸመይ ትገልጾ ኣብዚ? እተን ተሪፈን ዘለዋ ሕጂ ናይ ቅጽበታዊ ውድድር ዝውዳእ ጸወታታት ሓሙሽተ እየን ተሪፈን ዘለዋ ሕጂ። ምናልባት ኣርባዕተ እውን ከይኮና፣ ሸውዓተ ኣብ ጎልጎል ዝውዳእ ናይ ስፕሪንተራት እያ ነይራ ናይ ቅጽበታዊ ውድድር። እቲ ዜም ሕጂ ዘለዎ ፊሊፕሰን ብሓደጋ ተኣልዩ ኣሎ፣ መስበርቲ ኣጋጢሞ ኣሎ። ቲም ሚለር፣ ዮናታን ሚለን፣ ፊል ቡሃስ ሕጂ ዝኣተወ ናይ ባህሬን ኣለዉ። በዓል ፓስካል ኣከርማን ኣለዉ። ዲላን ግሮዌገን፣ ካብኡ ናብኡ ዲላን ግሮዌገን፣ ቢንያም ግርማይ ብዓቢኡ እቲ ቁጽሪ ናይ ስፕሪንተር ዝበሃል ናይ ሎሚ ዓመት ኣዝዩ ብዙሕ፣ እሞ ኸኣ ኣዝዮም ኣዝዮም ኣብ ብሉጽ ቁመና ዝነበሩ ተቐዳደምቲ እዮም ዘለዉ። ሕጂ እቲ ቴንደንሲ ማስ እቲ ኣንፈት ክንሪኦ ከለና በብእዋኑ ይቀየር ኢሉ። ሎመዓልቲ መን ክእለ ሓሲቦ ንፊሊፕሰን? ሕጂ እቲ ብቕዓትካ እወ ኣሎ፣ ብዙሕ ብዙሕ ነገር ኣሎ። መጀመርታ ብሰላም ይወዳእ ኩሉ። ብሰላም። ድሕሪኡ ቢንያም ግርማይ ዝሃንቦ ናምበርስ፣ እቲ ዎቴጅ ብጣዕሚ ኣማሓይሽዎ እዩ ዘሎ። ኣማሓይሽዎ ኣሎ እቲ ዎትስ ዝሃርሞ ንሰከንታት፣ እቲ ናይ ቅጽበታዊ ጉልበት ዝበሃል ቅልጣፍ እዩ። ሕጂ ኣብ ሓጺር ሰከንድ ስኒ እቲ ዝለዓለ ጉልበት ክዝውሮ ዝኽእል ወሲኹ ኣሎ። ብመንጽሩ ኸኣ እቶም መወዳድርቱ ከምኡ። ሕጂ ቅልስ ናይ ጃይንትስ፣ ናይ ዓበይቲ እዩ ዘሎ። ከምዚ ወርልድ ቱር ናይ ዓለም እቶም ዝዓበዩ ኤሊትስ ኣትሌት ኢና ንዛረብ ዘለና። ዓወት ቀዳማይ ዓወት እዩ። ካልኣይ፣ ሳልሳይ፣ ቶፕ 10 ዓወት እዩ። ዝኾነ ክጋጥም ይኽእል እዩ። ኣነ ናተይ ርእይቶ ማለት ካልኣይ እቶ፣ ሳልሳይ እቶ፣ ሻድሻይ እቶ፣ ቀዳማይ ተተረኺቡ ዝበለጸ ኩሉ ዝዓወት እዩ። ምስኦም ወርልድ ክላስ ኣትሌት፣ ወርልድ ክላስ ምስኦም እዩ ዝወዳደር ዘሎ። እሞ ኸኣ እቶም ዝበለጹ። He's the best. He's one of the best ኮይኑ እዩ። One of the best ኮይኑ እዩ። እሱ እዩ እቲ ዝዓበየ ነገር። እሞ ትጽቢትና ከመይ እዩ? ኣብ ዝመጻ እዘን ተሪፈን ዘለዋ ሓሙሽተ መድረኻት ንብል እንደለና፣ ናትካ ትጽቢት ወይ ብናትካ ትንተና እንታይ ክትብሎ ትኽእል? ናይ መድረኽ ዓወት ከምጸልና ክእል ድዩ ቢንያም? ፖሲብል። ይከኣል፣ ብርግጽ። ይከኣል እዩ። ይከኣል እዩ። ካብዘን ተሪፈን ዘለዋ ይከኣል እዩ። ኣብ ክንደይ ክረክብ ይኽእል እዩ? ይከኣል እዩ። ጥንቆላ ክንጥንቆል ሕጂ። ግምት፣ ግምት። እንታይ የጋጥመ ንሪኦ ኣለና ዲና ሓቢቢ። ሃሪመ። ክንሪኦ ኢና ቀስ ኢልና ብሓባር። ኣርባዕተ ሓሙሽተ ጸወታ ተሪፈን ኣለዋ። እንታይ ቀጠልያ ማልያ እንድሕር ደሊና፣ ቀጠልያ ማልያ ኣብ ነፍሲ ወከፍ ጸወታ ቶፕ 10 እንዳኣተወ ቀጠልያ ማልያ ከምጸልና ክእል እዩ። ካልኣይ፣ ካልኣይ፣ ካልኣይ ኣትዩ ቀጠልያ ማልያ ክትመጽእ ትኽእል እያ። ወይ ቶፕ 5 ቀጻሊ ማስ ኮንሲስተንሲ ካብ ካልኣይ፣ ካልኣይ ወይ ራብዓይ፣ ሓምሻይ እንዳኣተወ እታ ቀጠልያ ማልያ ከምጸልና ክልቲኡ ኩሉ ዓወትን ዋን ስቴጅ ዊን፣ ዋን ስቴጅ ዊን ኣዝያ ዓባይ እያ። ካብ 21 መዓልቲ 180 ተቐዳደምቲ መጹ። ኢማጅን ዓመት ሙሉእ ነዛ ውድድር ተዳሊኻ ኩሉ ሰብ ነናቱ ሒዙ እዩ ዝመጽእ። ሕጂ ቶፕ 10 ዓቢ ነገር እዩ። ዋን ስቴጅ ዊን ከ ሕሰብ እያ። ክንደይ ስፕሪንተርስ ኣለዎ? ዝኸበረት እያ ከዓ እሳ። ዋ፣ ስቴጅ ዊን ካልኣይ ክትኣቱ ከላ ዝስማዓካ ስምዒት፣ ሕጂ ኣብ ገሊኡ እንታይ ይብልዎ እዮም ከምዚ ቢገስት ሉዘር፣ እቲ ቀዳማይ ዝተሳዕረስ እቲ ካልኣይ ዝኣተወ ይበሃል እዩ ኣብ ገለ እዋን። ናይ ብሓቂ። ሕጂ ዋን ስቴጅ፣ ዋን ስቴጅ ዊን፣ ሓንቲ ናይ መድረኽ ዓወት ኣዝያ ዓባያ። እዚኣ ምንዮትካ ማለት እዩ በዚ ኣጋጣሚ። ስቴጅ ዊን፣ ስቴጅ ዊን። ብድሕሪኡ ካልኣይ፣ ሳልሳይ ዋላ ሻድሻይ ይድገም። እወ። ዋን ስቴጅ፣ ሓንቲ ስቴጅ ዊን። ቀጠልያ ማልያ። ቀጠልያው ናይ ኮንሲስተንሲ ጉዳይ፣ ቀጻልነት ብቐጻሊ ምስቶም ቀዳሞት ሓሙሽተ ዝኣትዉ እንተ ደኣ ሃልዩ ክውለድ ይኽእል እዩ ቀጠልያ ማልያ። ስቴጅ ዊን፣ ዋን ስቴጅ ዊን። በቃ ኣዝየ ዘመስግነካ። Thank you, thank you. ከምቲ ከተዕልለና ዝጸናሕካ እውን ሓፈሻዊ ምስሊ እዚ ውድድር ከመይ ከም ዘሎ ርኢና ኣለና። ኣብ ዝመጽእ ውድድራት እውን ንዑ ዝያዳ ኣርባሒ ዝኾነ መድረኻት ክመጻ ሰብ ሙሉእ ተስፋ ኢና። ብፍላይ ካብዚ ክንሪኦ ዝወዓልና ኣዝዩ ነውጺ ዘለዎ ብዝሒ ምውዳቕ ዝረኣየሉ ዘሎ ኩነታት። እወ፣ ዕግርግር ሕጂ ናይ መወዳእታ ርኢኻ ኢኻ ኮሊፈክ ናይ መወዳእታ ዝወደቑ ተቐዳደምቲ ነይሮም እዮም። እወ፣ ርኢኻዮም። ካዮስ እዩ ዕግርግር። ናብቲ ኸይድ፣ ናብቲ ኸይድ እሞ ኸዓ 65 ኪሎ ሜትር ኣብ ሰዓት እንዳተዘወረት። ብሓቂ፣ ሓያል ኣዝዩ ምጉሕሓል ዝነበሮ ብጣዕሚ፣ ብጣዕሚ ምጉናጽ። ሕጂ ናይ ቢንያም ካብ እንታይ ዝያዳ ሎሚ ዓመት ደስ ዝበለኒ፣ ካብቲ ካልእ እዋን ናይ ይጓነጽ ኣሎ ሕጂ ቁሩብ። እወ፣ ናይ ምድፋር ነገር ኣሎ። እወ። ማስኒ ቦታ ኣብ ገለ እዋንስ ባዕሉ ፎክፊጉስ ይኣቱ ኣሎ፣ ይኣቱ ኣሎ። እሞ ኸዓ ክንድኡ እንዳተዘወረት። ሕጂ ጥራሕ ብሰላም ወዳ። ብሰላም ወዳ። ብሰላም ወዳ። ሱርያይ ሓወይ፣ ኣዝየ ዘመስግነካ። የቐንየለይ። Thank you. ሕጂ እውን ደጊመ ካልእ ጋሻ ክህልወኒ እዩ። ዝኸበርኩም ተዓዘብትና፣ ከምዚ ክትሪእዎ ዝጸናሕኩም ሳልሳይ መድረኽ ዙር ፈረንሳ 2025 ተዛዚሙ ኣሎ። ኣብዚ ሓደ ጋሻ ክህልወኒ እዩ። ሙሉእ ሽምካ ናብ ህዝቢ ተዓዘብትና እስከ ጽቡቕ። ትበኒ። ኣብርሃም ዮሃንስ እበሃል፣ ጋዜጠኛ ስፖርት ናይ ሓዳስ ኤርትራ ማለት እዩ። ሕራይ ኣብርሽ ሓወይ፣ ከም መሳርሕቲ መጠን ባዕልኻ ከተላልዮ ነቲ ህዝቢ ስለ ዝደለኹ እንዴ። እስከ ብሓፈሻ፣ ብዝያዳ ኸኣ ኣብ ስፖርት ዘለካ ርድኢት ዕብይ ዝበለ ምዃኑ ካብቲ ካልእ ኦርዲናሪ ወይ ከኣ ልሙድ ሰብ፣ እስኪ ነዚ ዝወዓለ ብኸመይ ኢኻ ትትንትኖ ብሓፈሻ? መጀመርያ እንታይ እዩ ክንሪኦ ዘለና፣ ኤርትራ፣ ዋላ እተን ማዕከናት ዜና ዓለም ዝብላኦ ዘለዋ ሕጂ፣ ኤርትራ ብብሽክለታ እትጽለል ሃገር እዩ። ስለዚ ንዴንማርክን ኔዘርላንድን ሓሊፋ፣ እሳተን እየን ብብሽክለታ ዝጽለላ ሃገራት ይበሃላ ነይረን። እወ። ኤርትራ ኸኣ ነዘን ክልተ ናይ ኤውሮጳ ሃገራት ሓሊፋ፣ እታ ኣብ ዓለም ብብሽክለታ እትጽለል ሃገር ተባሂላ ትግለጽ ኣላ። ከምዚ ሕጂ ክንሪኦ ዝጸናሕና ከኣኒ፣ ድሮ ኣብ ናይ ሳልሳይ መድረኽ ቱር ዲ ፍራንስ ኤርትራ ብሽክለታ ክትዓብድ ጀሚራ ኣላ ማለት እዩ። ሕጂ ጽቡቕ። እዚ እቲ ሓፈሻዊ ገምጋም ተዋሂቡና ዘሎ ኣብ ደገ እዩ። ዳንኤል ተኽለሃይማኖት በዚ እውን ሰላም እንዳበለና ከይድ ኣሎ፣ ዝኸበርኩም ተዓዘብትና። እስከ ብሓፈሻ ክንሪኦ ኣብርሃም ሓወይ፣ ሰለስተ መድረኽ ተላዒልዎ ኣሎ ዙር ፈረንሳ 2025። ብሓፈሻ ብቕዓት ቢንያም ግርማይ ኣብዚ ውድድር ከመይ ይመስል ኣሎ? ምስ ዝሓለፈ ዓመት፣ ናይ ሎሚ ዓንቲ ከዓ ብፍሉይ እቲ ክኸውን ትፅቢት፣ ዝኾነ ትፅቢት ግምት ወይ ሂብካ ነርካ ክትከውን ትኽእል ኢኻ ከም ሓደ ተንታኒ። እንታይ ዓይነት ስእሊ ነርካ ብዛዕባ እዚ ውድድር? እወ፣ ሕጂ እንታይ ኢና ክንብል ዘለና? እቲ ውድድር መጀመርያ ቱር ዲ ፍራንስ ምዃኑ ክንሰማማዕ ክንክእል ኣለና። እወ። ኩሎም ተወዳደርቲ፣ ዋላ እቶም ተወዳደርቲ ክንሪኦም ዝጸናሕና፣ ገሊኦም ሻምፒዮን ናይ ሃገሮም ኮይኖም ዝመጹ እዮም። ስለዚ ክትዕወት ኢልካ እዩ እዚ ውድድር ዝመጽእ። ናይ ጋንታ ስራሕ እዩ፣ ተጻዋርነት ከድልየካ እዩ፣ ፍጥነት ከኣ ከድልየካ እዩ ማለት እዩ። ስለዚ ኣብዚኣ ሳልሳይ መድረኽ እንድሕር ርኢናያ፣ እዛ ሳልሳይ መድረኽ ብክልተ መንገዲ ክትውዳእ እዩ ትጽቢት ነይሩ ማለት እዩ። ሓንቲ እታ ራብዓይ ደረጃ ዝተዋህበ ዓቐበት እያ ነይራ። ስለዚ ሳልሳይ መድረኽ ብተንተንቲ ማለት እዩ ብክልተ መንገዲ ክትውዳእ ትኽእል እያ ተባሂሉ። እታ ቀዳመይቲ ኩሎም ተቐዳደምቲ ናብ መስመር ሕንጻጽ በጺሖም ኣብ መንጎ ቢንያም፣ ፊሊፕሰን፣ ሚላን ሓያል ቮላታ ክንርኢ ኢና ዝብል ትጽቢት ነይሩ። እቲ ካልኣይ ግምት ከኣ ኣብ መበል 35 ኪሎ ሜተር ክተርፎ ከሎ እቲ ውድድር ጎድናዊ ንፋስ ስለ ዘለዎ ቆሪጾም ንዝኸዱ ተወዳደርቲ ዕድል ክረኽቡ እዮም። ስለዚ እቶም ናይ መድረኽን ቀጠልያ ማልያን ክዕወቱ ተባሂሎም ትጽቢት ዝግበረሎም ተወዳደርቲ ክሰዓሩ ይኽእሉ እዮም። ምኽንያቱ እቲ ንፋስ ጎድናዊ ንፋስ ስለ ዝኾነ ነቲ ፍጥነቶም ከጉድሎ እዩ። ስለዚ እታ ግሩፖ ክትቁረጽ እያ እሞ፣ ስለዚ እቶም ቆሪጾም ክኸዱ ዝኽእሉ ከም በዓል ፖጋቻር ክዕወትሉ ይኽእሉ እዮም ተባሂሉ ትንቢት ተዋሂቡ ነይሩ። ስለዚ በዚአን ክልተ ደሚርና ክንርኢ እንተኾይና፣ እታ ውድድር በታ ቀዳመይቲ እያ ተወዲኣ፣ ግሩፖ ተኣኪባ ወፂኣ። ኣጋጣሚ ኮይኑ ፊሊፕሰን ኣብታ ኢንተርሚዲየት ዝነበረት ስለ ዝወደቐ፣ እቲ ውድድር ኣብ መንጎ ቢንያምን ሚላንን ክኸውን እዩ ትፅቢት ተገይሩሉ። ከምቲ ዝረኣናዮ ከዓኒ ኣብቲ ሓያል ናይ ቅጥበታ ውድድር ተኻይዱ ማለት እዩ። ስለዚ በታ ቀዳመይቲ ተገበረላ ግምት እያ እዛ ሳልሳይ መድረኽ ተዓዊታ። ብሓፈሻ ቢንያም ክንሪኦ እንከለና፣ ኢንተርማርሸ ከዓ ከም ጋንታ ክንሪኣ ከለና፣ ሎማዓንቲ ዝሓሸ ናይ ቲም ፀወታ እያ ኣርያ። ዋላ እቶም ኣሰልጠንቶም ኣብ መንጎ ውድድር ናብ ቢንያም ፎካስ ጌርኩም ፅቡቕ ቦታ ትሕዝዎ፣ ክዕወት ይኽእል እዩ እንዳበሉ እዮም ክሕብርዎም ነይሮም። ስለዚ ኢንተርማርሸ ናይ ጋንታ ስራሕ ሰሪሖም እዮም ሎማዓንቲ። ኢንተርማርሸ ምስተን ጋንታታት ክንረኣየን ከለና ከምተን UAE ወይ ካልኦት ገለ እንሰርዓ ጋንታ ኣይኮነትን። እዚ ከም ርዱእ ክንቅበሎ ኣለና። ስለዚ ከምኡ ትሕዝ ወሲድና ከም ጋንታ ከመይ ተፃዊቶም እንተኢልና፣ ፅቡቕ ፀወታ ኣነ ክሪኦ ከለኹ ብዓይነይ ኢንተርማርሸ ናይ ጋንታ ስራሕ ሰሪሖም እዮም። ምስጋና እውን ክንህቦም ይግበአና እዩ። ዋላ እኮ ከምቲ እንደልዮ ዓወት ኣይምፃእ፣ ከምዚ ክንሪኦ ዝፀናሕና ናይ ቲፎዞ ቢንያም ክዕወት እዩ። ኩላ ግዜ ንሕና ቢንያም ክዕወተልና ኢና ንደሊ፣ ግን ከም ጋንታ ሰሪሖም እዮም ኣነ ዝብል ርድኢት ኣለኒ። ስለዚ ኣብታ ሻምናይ መድረኽ ከኣ ከምዚኣ እንድሕር ተፃዊቶም ኣነ ብርግፅ ሓንቲ ዓወትሲ ቢንያም ከርእየና ዝብል ትፅቢት ኣለኒ ማለት እዩ። ኣብ መንጎ ናይ ቀጠልያ ማልያ ዘሎ ፍልልይ እንተርኢናዮ ከኣ ኣብ 4 ነጥቢ እዩ ዘሎ ኣብ መንጎ ሚላንን ቢንያምን። ስለዚ ኣነ እታ ሓምላይ ማልያስ ኣብዛ ነሓሰስ ናብ ኣስመራ ክትኣቱ እያ ዝብል ማለት እዩ። ፅቡቕ። ከም ግምትካ ብፍላይ ብዓብዩ ከምዚ ዝረኣናዮ ጃስፐር ፊሊፕሰን ናይ ነዊሕ እዋን ካብ ዝሓለፈ ዓመት ከም ዝረኣናዮ ሓያል መተሃላለኽቲ ቢንያም ግርማይ እዩ። ብመስበርቲ ካብዚ ፀወታ ክእለ ርኢናዮ ኣብታ ናይ ኢንተርሚዲየት ናይ 61 ኪሎ ሜተር ዝተኻየደት። ማዕረ ክንደይ እዩ እዚ ንቢንያም ኣርባሒ ክኸውን ዝኽእል ወይ ከዓ ነቲ ቅዲ ፀወታ ቅድድም ብሽክለታ ቱር ዲ ፍራንስ ክሳብ ክንደይ እዩ ክፀልዎ ዝኽእል? ናትካ ግምት ኣብዚ እንታይ እዩ? ኣነ ብቢንያም ስለ ዝተኣማመን ፊሊፕሰን ክህሉ ነይርዎ እየ ዝብል ማለት እዩ። ቢንያም ክስዕሮ ከም ዝኽእል ኣነ ርግፀኛ እየ። ስለዚ ብምውዳቑ ኣነ ሕማቕ ስምዐኒ ማለት እዩ። ቢንያም ብዳንግኡ ከምታ ትማሊ ብታ ኢንተርሚዲየት ክስዕሮ ዝረኣናዮ ስዒሩ ክዕወተላ እየ ዝደሊ። ሕማቕ ስምዐኒ ኸዓ ዋላ ቢንያም ተዓወት፣ እሱ እውን ከምኡ ርሂፁ ዝወዳደር ዘሎ ስለ ዝኾነ ክወድቕ ኣይነበረን ፊሊፕሰን። ንሕና ከዓኒ ከምቲ ዓሚ ዝረኣናዮ ብዳንግኡ ስዒሩ ቢንያም ክዕወተልና ከሎ ኢና ንደሊ። እቲ ፅቡቕ ነገሩ ሎማዓንቲ ብዙሕ ምውዳቕ እዩ ነይሩ። ኣጋጣሚ ፊሊፕሰን ወዲቑ፣ ካልኦት እውን ወዲቖም። ሕማቕ ዕድል እዩ እዚ ማለት እዩ። ንሕና ቢንያም ክወድቕ ከምቲ ዘይንደልዮ ፊሊፕሰን እውን ኣነ ክወድቕ ኣይደልዮን እየ ነይረ። ፌር ፕሌይ ተፃዊቶም ሲ በብዳንግኦም ክስዕሩ እየ ዝደሊ። ብቢንያም ከዓ ኣነ ስለ ዝተኣማመን ፊሊፕሰን ኣሃሉ ኣያሃሉ ቢንያም ከም ዝስዕር እየ ኣነ ናተይ ትፅቢተይ። ፊሊፕሰን ብምውዳቑ ኣነ ሕማቕ እዩ ዝስምዐኒ፣ ፅቡቕ ኣይኮነን ዝስምዐኒ ማለት እዩ። ግን ፊሊፕሰን የለን፣ ከምቲ ትማሊ ዝረኣናዮ ሎማዓንትን ትማሊ ምሸትን ሶሻል ሚድያ ኣብ መንጎ ሚላንን ቢንያምን ዕግርግር እዩ ነይሩ። እቲ ፅቡቕ ነገሩ ሚላን ኣብታ መኪና መፂኡ ይቕሬታ ስለ ዝሓተቶ ነቲ ናይ ኤርትራ ቲፎዞ ቁሩብ ልቡ ኣርጊእዎ እዩ። ስለዚ ፊሊፕሰን የለን ማለት ሕጂ ኣተኩረና ንሚላን ይኸውን ማለት እዩ። ብዓብዩ ከዓ ባዕረ ክንደይ ተሃራፊ ወይ ተባሃጊ ብህዝቡ ዝኾነ ዜጋ ምዃኑ ዋላ ንሶም ብጣዕሚ ከሰክፎም ዝጀመረ ኮይኑ እዩ ዝስማዓካ ክትሪኦ ከለኻ እቲ ዘሎ ንጥፈታት። ኦል ኢን ኦል ብሓፈሻ ክንሪኦ ከለና ግን እዚ መድረኻት ሰለስተ መድረኽ ተላዒሉ ዘሎ ከምዚ ዝረኣናዮ ዝመስል ዘሎ ኣብ ዝመፅእ ኣብ ሻምናይ መድረኽ ኢና ናይ መድረኽ ዓወት ቢንያም ክረክብ ትፅቢት ክንገብር። ሕጂ እስከ ካብ ናትካ ትፅቢት ወይ ካብ ናትካ ገምጋም ቢንያም ኣብዚ ዝመፅእ መድረኻት ኣብ ክንደይ ክዕወት ይኽእል እዩ? ኢልካ ክትግምት ትኽእል ወይ ክትትንትን ትኽእል? ሕጂ እንታይ እዩ፣ ትምኒት ካልእ ነገር እዩ፣ እቲ ክውንነት ከዓ ካልእ ነገር እዩ። ካብ ክውንነት ምውዳቕ ክንርኢ ጸኒሕና። ቢንያም ትማሊ ኣብ ጸጋማይ እግሩ መጉዳእቲ ኣጋጢምዎ ነይሩ። ኣሰልጣኒ እዩ፣ ከቢድ ከም ዘይኮነ ሓቢሩ እዩ። ሎማዓንቲ ከዓ ስለ ዝረኣናዮ ማለት እዩ። ሕጂ እቲ ልዕሊ ኩሉ እቲ ንዓና ዘገድሰና ቢንያም መጀመርያ ምስ ሙሉእ ጥዕንኡ ክውድእ ኢና ንደልዮ ማለት እዩ። ታሪክ ከዓኒ ክሰርሕ ኢና ንደሊ። ብሽግለታ ኣብ ኤርትራ ኩላ ግዜ ታሪክ እያ እትሰርሕ። ኣነ እውን ከምኡ ሰሪሕናሉ ነርና። እንታይ እዩ ዝበሃል? ታንኪ ፈዳይ ኣብ ፈረንሳ እያ ዓሚ ዓሊላ እዩ ዝበሃል ማለት እዩ። ምክንያቱ ኣብ ሂስትሪ ናይ ኤርትራ እንተርኢናያ ስርዓት ደርግ ፈዳይን ኤርትራውያን ብብሽግለታ ገይሮም ነቶም ኣብ ከተማ ስርሒት ይፍጽሙ ስለ ዝነበሩ ብሽግለታ ኣብ ማእከል ከተማ ከይትዝወር ከልኪሉ እዩ። ስለዚ ህዝቢ ኤርትራን ብሽግለታን ምትእስሳር ኣለዎ ማለት እዩ። ስለዚ ነዚ ታሪክ ተሰኪሙ እዩ ቢንያም ዝኸይድ ዘሎ። ርዳእካ ቢንያም ብዙሕ ጸቕጢ ከም ዘለዎ ርዱእ ነገር እዩ። ምክንያቱ ናይዚ ኩሉ ሚልዮን ህዝቢ ኣብ እንግድዑ እዩ ዘሎ። ናይ ህዝቢ ኤርትራ ጥራይ ዘይኮነ ናይ ኣፍሪቃ ሙሉእ እዩ። ከዓኒ ናይ ኣፍሪቃ ጥራይ ዘይኮነ ከዓ ናይ ኩሉ ሕቡን ጸሊም ዜጋ ኣብ ዓለም ዘሎ ከዓ ወኪሉ እዩ ዝኸይድ ዘሎ ማለት እዩ። ስለዚ እዚ ኩሉ ጸቕጢ ኣብ ዝባኑ ገይሩ እዩ ቢንያም ዝኸይድ ዘሎ ማለት እዩ። ስለዚ በትን በትን ኢልና ስፖርት ምዃኑ ከዓ ኣብ ግምት ክንእትዎ ኣለና። ኣብ ስፖርት ተወዳደር፣ ትስዕር ትሰዓር ባህርያዊ እዩ። ዓሚ ቢንያም ቀጠልያ ወሲዶ ሎም ዓመት ካልእ እንተወሰዳ ጸገም የብሉን፣ ስፖርት እዩ። ግን ኣነ ርግጸኛ እየ ማለት እዩ። ስጋዕ ሕጂ ምስ ተስፋ እየ ዘለኹ። እታ ቀጠልያ ማልያ ክትመጽእ እያ ናብ ኤርትራ። ሓንቲ መድረኽ እውን ቢንያም ክዕወት ምዃኑ ከዓ ርግጸኛ። ኪኖ ሓንቲ ክዕወት እደሊ እየ። ሓንቲ ግን ኣነ ርግጸኛ ኮይነ ክዛረብ ዝኽእል ግድን ሓንቲ መድረኽ ቢንያም ክዕወት እዩ ማለት እዩ። በዚ ዘለዎ ብቕዓት ኣርእዩና እዩ ማለት እዩ። ኣብ ኢንተርሚዲየት ዘርእየና ዘሎ፣ ኣብቲ ፋይናል ዘርእየና ዘሎ፣ ዋላ እውን እሱ እቲ ክስሕብ ባዕሉ ኣሳይመንት ናይ ጋንትኡ ወሲዱ ዝኸዶ ዘሎ ምስ ብቕዓቱ ከም ዘሎ እዩ ዘርእየና። ስለዚ ከይወደቐ ከይተሃሰየ ብሰላም እንድሕር ክውዳእ ክኢሉ ርግጸኛ እየ ሓንቲ መድረኽ ግድን ቢንያም ክዕወት እዩ ማለት እዩ። ኢልካ ኣለኻ። ኣነ ርግጸኛ እየ ሓንቲ መድረኽ ግድን ናብ ቢንያም እየ ዝብል። ኣብሪማ ሓወይ፣ ብጣዕሚ እየ ዘመስግነካ። ምናልባት ኣብተን ካልኦት መድረኻት እውን ዳግም ንራኸብ ንኸውን። ሓፈሻዊ ናትካ ትዕዝብቲ፣ ናትካ ትንተና እውን ደጊምና ንረክብ ንኸውን። ጽቡቕ ዕድል ንምነየሉ ንቢንያም ኣብ ዝመጽእ መድረኻት ንዑ ዘርብሕ ንዑ ዘዕውት መድረኻት ክኾነሉ ንምነ። ኣዝየ ዘመስግነካ፣ የቐንየለይ። እዚ ጎደና ኸ ከምቲ ናይ ዓሚ ከዕልል መታንሲ ግድን ክዕወት ኣለዎ። ናይ ብሓቂ፣ ናይ ብሓቂ ሰብ ካብ ሕጂ ድልው ደሎ። እወ፣ ማልያታት ክንሪኦ ጸኒሕና፣ ናይ ኣሌክሳንደርን ናይ ቢንያምን ዘለዎ ማልያታት። ሕጂ ኸ ዝተፈላለየ ቀጠልያ ዋላ ኣብቲ ሶሻል ሚድያ ንሪኦ ኣለና፣ ክንደግማ ኢና ዝብል ኣሎ። ብርግጽ ከዓ ደጊምና ኣብዛ ጎደና ክንዕልል ኢና ማለት እዩ። ጽቡቕ፣ ኢንሻላ ንመን ኢልዎ ፈጣሪ። ኣብሪማ ሓወይ፣ ኣዝየ ዘመስግነካ፣ የቐንየለይ። የቐንየለይ። ሓራይ፣ እሺ። ከምዚ ክትከታተልዎ ዝወዓልኩም ሳልሳይ መድረኽ ዙር ፈረንሳ 2025 ብዓወት ቲሚ ቢለር ካብ ክለብ ሶዳል እዩ ተዛዚሙ ዘሎ። ዝኸበርኩም ተዓዘብትና፣ ቢንያም ግርማይ ድማ ኣብዚ መድረኽ እዚ ሻድሻይ ኮይኑ እዩ ዛዚሙ ዘሎ። እምበኣርከስ ናይ ሎሚ ትሕዝቶ መደብና ነዚ መድረኽ እዚ ኢልና ዘዳለናዮ ትሕዝቶ መደብ ኣብዚ ንዛዝም ኣለና። ኣብ ዝመጽእ ካልእ ትሕዝቶታት ሒዝና ክንመጸኩም ኢና። ክሳብ ሽዑ ኣብ ዘለናዮ ሰላም።